ኣንቱም ሰበ ጸልዩ ከመ ዝበሉ፣ ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር፣ ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛእካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና፣ ክሳዕ ሕጂ ምሳና ዘለኻ፣ ኣብ ኩሉ ነገርና ዘይተፈለኻና ክብርን ምስጋናን ንዓኻ ይኹን። ሕጂ ድማ ህይወት ብዘይ ብኣኻ ጥዑም ኣይኮነን እሞ፣ ብዝሓደርናዮ እናሓደርካ፣ ኣብ ዝወዓልናዮ እናወዓልካ፣ ኣብ እንኸዶ እናኸድካ ድማ ጽላልካ ኣውድቐልና። ጠጥዑሙ ዓድለና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ኣጸብቐልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ተረኺቡ ዘሎ ሰላም ድማ ናይ ሓቂ ሰላም ግበረልና። ቅዱስ እግዚኣብሔር ኣምላኽና፣ ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ዝተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም። ኣብ ጸበባ ንዘለዉ መስተርሆ ፍጠረሎም፣ ወፊሮም ዘለዉ ደሓን የእትወልና፣ ገሾም ዘለዉ ደሓን ምለሰልና፣ ወሊድና እነዕብዮም ዘለና ባርኸልና፣ ንዓኻ ዝኾኑ ግበረልና። እዚ ጾም እዚ ድማ እስኻ እትሪኦ፣ እስኻ እትቕበሎ ጾም ግበረልና። ውሽጥና ኣንጺሁ፣ መገዲ ንስሓ ኣትሒዙ፣ ናብ ቅዱስ ስጋኻን ክቡር ደምካን ዘብቅዕ ግበረልና። ቅዱስ እግዚኣብሔር ኣምላኽና፣ ንነቢያት ከም ተቐበልካሎም ተቐበለልና። ኩሉ ህዋሳትና ድማ ካብ ሕማቕ ነገር ኣጽመና። ጉባኤና ብሰላም ኣጀሚርካ ብሰላም ኣፈጽመና። መንፈስካ እተመርሐ ብሓይልኻ እተደገፈ ግበረልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን ኣንቱም አበው ካህናት ወአበው ዲያቆናት ሮንሳ ሪጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩላን ሰማያት። እግዚኦ መሐረነ ክርስቶስ መላ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መላ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ጸሎት ግዜ ድቃስ ንክርስቶስ ንጉሰይን ኣምላክ ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቖምካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ፣ ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሓው ዝኾነ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ናይ ንስሓ መዝሙር፣ መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኾንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸርስ ብስምዒት ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ መድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ የብለካን እዩ፣ ተዘይኮነስ መቕረብኩልካ ነይረ። መስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርብልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ። ሓጢኣተይ ክሓድገለይ ከኣ እልምኖ። ኣሜን። ቃለ ህይወት የስምዓልና። መዝሙር 130 ኣቦና ኣቤ መልኣከ ሰላም። መዝሙር 131 ዶክተር ጽጋብ። መዝሙር 132 ኣዴና ኤልሳቤጥ። መዝሙር 133 ሓብትና ኣስሊ። መዝሙር 134 መምህር ሳራ። መዝሙር 137 ሓብትና ረዘነት። መዝሙር 138 ኣቦና ኣቤ መልኣከ ሰላም። መዝሙር 141 ኣዴና ኤልሳቤጥ። መዝሙር 142 ሓብትና ኣስሊ። መዝሙር 146 መምህር ሳራ። መዝሙር 147 ዶክተር ጽጋብ። መዝሙር 148 ኣነ ከብጽሖ እየ። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን፣ ኩልኹም ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦቡላን፣ ኣቱም ኣኽራንን ኮረቢትን፣ ኩልኹም ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን፣ ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን፣ ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል፣ እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል ዝጽበ ነበረ። መንፈስ ቅዱስ ድማ ነበሮ፣ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕፃን ከም ስርዓት ክገብሩሉ ምስ ኣተዉ፣ ንሱ ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ፣ "ዎ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ምእንቲ ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ቃለ ህይወት የስምዓልና። ኣዴና ኤልሳቤጥ፣ ክፍልታት ጸሎት። እንሆ ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ቁሩብ እንታይ ኣርቂቕ ኣብልዎ፣ ንምንታይ ሓሊፉ ኣሎ? ሕጂ ኸ? ንየማን ወገንስ እንታይ ሽሙ የብሉ፣ ንጸጋም ምለስዎ እምበር ናባይ። ሓራይ። ንምንታይ ንበዚ ይከይድ ብምሉእ ፍርቁሲ? ቅሬታ። ደሓን ጽቡቕ ኣሎ። ኣራይ ኣዴና፣ ቅሬታ። ግን ንእሽተይ ስኒ ክስታይ ክውን ኢሉ ኣሎ። እንሆ ኣብ ቅድሚ እቲ ቅኑዕ ፈራዲ ክኸውን ተዳልየ ኣለኹ። ድሓር ካብኣ ትቕጽል ዘላ ኣርባዕተ ነጥቢ ገይራስ እ ኢላ ሱቕ ኢላ ኣላ። ኦኬ። በቲ ሓደ ወገን ስፔስ ኣለኩም ኣቦና ዓቢ። ኣሎ፣ ብጸጋም ወገን ብዙሕ ስፔስ ኣለዎ። ኣራይ። ሕጂ ግርም። ሕጂ ጽቡቕ ኣሎ። ሕጂ ግርም። ሶሪ። ኣራይ። ሶሪ እምበር ኣነ። ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍስየ ግና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህቢት ትህኪት ተንስኢ፣ ናብ መድሓኒኺ ብንስሓ፣ "ኦ ኣምላኸይ መሓረንን ኣድሕነንን" እንዳበልኪ ተማሕፀኒ። ብስብሃት ለኣብን ወልድን መንፈስ ቅዱስን ይኹን። ኣሜን። ቃለ ህይወት የስምዓልና ኣዴና። ኣሜን። ኣስለ ሓብትና፣ መዋእል ሰብ ዘይውዳእ እንተዝኸውን። ሕራይ ኣቦና፣ መዋእል ሰብ ዘይውዳእ፣ እዛ ዓለም እዚ ከኣ ንዘለኣለም ዝነብር እንተዝኸውንስ፣ ነፍሰየ ንጹር ዝኾነ ምኽንያት ምሃብኪ ነይርኪ። ግንከ እቲ ጽዩፍ ዝኾነ ተግባርኪ፣ እቲ ሕማቕ እከይ ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ሓጢኣት ዓራት ተሰጢሕኪ፣ ኣብቲ ሸለልተኛ ከዳዕ ስጋኺ ከለኺ እንታይ ኢኺ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ መንበር ፍርድኻ እስንብድን እቲ ዘለኣለማዊ ፍርድኻ እውን እንብርከኽ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነስ ሕሱም ድኑስ ኣብ ዓራት ደቂሰ ዘለኹ፣ ኣብ ህይወተይ እውን ዘይግደስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳደይ፣ ኣፍ ልበይ እናወቓዕኩ፣ "ኦ ኣምላኽ፣ ኣነ ገበነኛ እየ እሞ ይቅር በለለይ" እብል ኣለኹ። ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ቃለ ህይወት የስምዓልና ኣስለ ሓብትና። መምህር ሳራ፣ ኦ ንጽህቲ ድንግል። ኣቦና፣ ኣብ መገዲ እየ ዘለኹ እሞ ከንብብ ኣይክእልን። ሕራይ፣ ሕራይ። ሶሪ። ሕራይ መምህር። ደሓን፣ ሓብትና ረዘነት፣ ኦ ንጽህቲ ድንግል። እሺ፣ ከመይ ኣምሲኹም? እግዚኣብሔር ይመስገን። ኦ ንጽህቲ ድንግል፣ ናብ ባርያኺ እቲ ቁልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገላበጥ ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምኒ ኣላይት ኣደን ኢኺ። ኣደ ምንጪ ህይወትን ንጉስን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ተስማዕልና። ሓውና ሳሙኤል፣ ኦ ጎይታ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለናስ፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ብእዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ወሰናት ምድሪ፣ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እሞ መሓረኒ፣ ነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታየ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይን ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዕ ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ኣሜን። ቃለ ህይወት የስማዓልና። ረወይና ሓብትና፣ ውዳሴ ስሉስ ቅዱስ። ረወይኒ፣ ትሰምዕና እንተሊኺ፣ ጥዕመኪ እንተኾይኑ። ኣይፎን ኢልኩም ኣቲኹም ዘለኹም። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ስጋ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና። ኦ ጎይታ መሓረና፣ ኦ ጎይታ ባርኸና፣ ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ቃለ ህይወት የስምዓልና። ሓብትና ኣስሊ፣ ምስጋና ንቅድስቲ ድንግል ማርያም። ሕራይ ኣቦና። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ፣ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርጊ። ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንና። ኣሜን። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንና። ኣሜን። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመንኪ ኣማላዲት ሓጢኣትና ምእንቲ ክሓድገልና ተዘከሪ። ኣሜን። ቃለ ህይወት የስምዓልና ስለ ሓፍትና። ኣዴና ኤልሳቤጥ መእተዊ ጸሎተ ሃይማኖት። እንታይ ዳ ጨኪንኩምለይ ኢሎም ምስ ክንደይ ትነውሕ እያ። እስክላ? እዎ፣ ሕራይ፣ ሕራይ፣ ሕራይ። ሶሪ። ነዋሕ መሲላትኒ፣ ፈቲሕታ ዘላ መሲላትኒ። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዝሓድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሓዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታና መሓረና፣ ኦ ጎይታና መሓረና፣ ኦ ጎይታና ባርኸና። ኣሜን። ቃለ ህይወት የስምዓልና። ኣሜን። ሓፍትና ረዘነት ጸሎተ ሃይማኖት። እዚኣ እንድያ መሲላትኒ። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ንኣምን። ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋሕድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓና፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣብ ዘበን ጴንጤናዊ ጲላጦስ ብእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ምዉታን ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ድማ ንሕያዋንን ንምዉታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ክንሰግደሉን ከነመስግኖን ብነቢያት ዝተነግረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን፣ ንሕድገት ሓጢኣት ብሓንቲ ጥምቀት ንኣምን፣ ትንሳኤ ምዉታን ንዘለኣለም ዝመጽእ ህይወት ተስፋ ንገብር። ኣሜን። ቃለ ህይወት የስምዕ። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ክርያላይሶን፣ ክርያላይሶን፣ ክርያላይሶን። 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 ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ናባኹም ኣቦና። ቅዱስ ቅዱስ ዓድልዋ ኣቦና። ሕራይ ህይወት ሓብትና። እሺ፣ ተመስገን መድኃኔዓለም። ቴንክ ዩ ኣቦና። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብምልጋስካን ሙሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ይኹን። ምኽንያቱ ኣብ ግዜ ሽግርናን ጭንቅናን ብዘካኻ ረዳኢ የብልናን። ኦ ኣምላኽ ኣቦና ሓደራ ኣባና ሕደር። ንበደልናን ይቕሬታን ምሕረትን ግበረልና። እቲ ብድሌትናን ብዘይ ድሌትናን ዝገበርናዮ፣ እቲ ብፍላጥን ብዘይ ፍላጥን ዝሰርሐናዮ ስውር ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ብዝሒ ሓጢኣትና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ዝበደልና በደልና ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓርቀናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ኩሉ ኣብ ኩሉ ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ሰናያት ተመላእኻን ርሕሩሕን ነቶም ኣነ ዝቐዳመዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ሓዘንን ስቅያት ልቢ ርድኣና። ብህልውናኦም ክንዕቆብ ብቅዱሳን መላእክትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ክቡር ምስጉን ወድኻ ንስኻትኩምሲ ክትጽልዩ ከለኹም ከምዚ በሉ እናበለ ከም ዝመሃረና፣ ከምዚ ኢልና ክንጽውዓካ ብቑዓት ግበረና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ። ኣሜን ኣሜን። ቃለ ህይወት የስምዓልና ኣቦና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡውን ሓሙሽተ ኣዕማደ ምስጢር፣ ሸውዓተ ምስጢራተ ቤተ ክርስቲያን፣ ትሽዓተ ስነ ምግባራት ቅድስቲ ቤተ ክርስቲያን ኣብ ዘዘለኹሞ፣ ማለት ኣብ ኩሉ ኩርናዓት ዓለም ኮንኩም ብኣንቃዕድዎን ብጥብኣትን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። እቲ ክሳብ ሕጂ ብደሓነ ሰላም ዓቂቡ ንቅዱስ ዕላማ በዚ ቅዱስ ጉባኤ ክንራኸብ ቅዱስ ፈቓዱ ንዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ናይ ሰሉስ ጉባኤና፣ ማለት ዝሓለፈ ሰሙን፣ መድኃኔ ዓለም ስለ ዝነበረ ጉባኤ ኣይነበረናን። ቅድሚኡ፣ ቅድሚ ናይ ሎሚ ክልተ ቅነ ኣብ ዝነበረ ጉባኤ ግን 11.10 ፍርሃት እግዚኣብሔር ዝግለጸሉ መገድታት ኣብ ዝብል ዓብዪ ኣርእስቲ ገለ ኣርባዕተ ዝኾና ንኡሳን ኣርእስቲ ርኢና ነይርና። እዚ ከም ኣመንቲ ወይ ብፍላይ ከኣ ከም ኣገልገልቲ ፍርሃት ኣምላኽ የብለይን ዝብል ሰብ ዘይክህሉ ስለ ዝኽእል፣ ብቓል እግዚኣብሔር መሰረት ግን ፍርሃት እግዚኣብሔር ኣለና ድዩ የብልናን? ፍርሃት እግዚኣብሔር ከም ዘለና ነረጋግጸሉ መገድታት፣ በዞም መገዲ እዚኣቶም ኣረጋጊጽና ፍርሃት ኣምላኽ ከም ዘለና ብቓል እግዚኣብሔር እንድሕር ከነረጋግጾ ክኢልና፣ ነቲ ዘለናዮ ኣጽኒዕና ምሓዝ። ብቓል እግዚኣብሔር ምስ ረኣናዮ፣ ኣብዚስ ፍርሃት ኣምላኽ ይጎድለኒ ኣሎ። መግለጺ ፍርሃት ኣምላኽ እዚ እንተኾይኑ፣ ፍርሃት ኣምላኽ ይጎድለኒ ኣሎ ኢልና ንጎደሎና ንኽንምልእ ምእንቲ እያ ቤተ ክርስቲያን ነዚ ቅዱስ ጉባኤ ሰሪዓቶ። ስለዚ ኣብዚ ፍርሃት እግዚኣብሔር ዝግለጸሉ መገድታት ኣብ ዝብል ኣብ ዝረኣናዮም ኣብ ዝሓለፈ ግዜና፣ ቀዳማይ ብተኣዝዞ፣ ንቃል እግዚኣብሔር ንእዘዞ፣ ንእግዚኣብሔር ንእዘዞ እንተ ደኣ ኮይንና፣ ተፍቅሩኒ እንተኾንኩም ትእዛዛተይ ሓልዉ ከም ዝብል፣ ሓደ ንቃል እግዚኣብሔር ከምቲ እግዚኣብሔር ኣቐሚጥዎ ዘሎ ንእዘዞ እንተኾይንና፣ ፍርሃት እግዚኣብሔር ከም ዘለና ሓደ ዓብዪ ምልክት ኢሉ ቀዳማይ ሰሪዕዎ ኣሎ። ኣብዚ ሰብኣዊ ተኣዝዞ ዝብል ኣብነታውያን ዝኾኑና ኣቦና ኣብርሃም፣ ኣቦና ኖህ፣ ኣቦና ዳዊት ኣቐሚጡ ኣሎ። ኣቦና ኖህ ብሕገ ልቦና ኩሉ ምድሪ ከበላሹ ከሎ ሰብነቱን ሓዳሩን ደቁን ኣንስቲ ደቁን ብቅድስና ዝዕቅብ፣ ደበናን ዝኾነ ምልክት ናይ ማዕበል ኣብ ዘይብሉ ግዜ ንስኻን ነብስኻን ትድሕነላ መርከብ ስራሕ ምስ ተባህለ ሽዑ ንሽዑ ጀሚሩ ከም ዝፈጸመን ነብሱን ስድራ ቤቱን ከም ዘድሓነ ተገሊጹ ኣሎ። ኣቦና ኣብርሃም እውን ካብ ዓድኻ ውጻእ፣ ካብ ቤተሰብካ ተፈለ ምስ ተባህለ ናበይ ከም ዝኸይድ ከይፈለጠ ከም ተኣዘዘ፣ ከምኡ እውን ኣቦና ዳዊት ኣብቲ ንጸላእትኹም ኣፍቅሩ ኣብ ዝብል ሳኦል ሰለስተ ግዜ ነብሰ ቅትለት ኣካይዱሉ ከብቅዕ እግዚኣብሔር የሕሊፉ ምስ ሃቦ ግን ኣነ ዐቀብኩ ፍናወ ዕፁባተ ክሳብ ዝብል ኣነ ድንቂ ዝኾነ መገዲ ሓለኹ ኣብ ዝብል ክሳብ ክንድዚ ንጸላእቱ ብምፍቃር ፈተነ ቅትለት ንዘካየደሉ እሞ ሓደ ግዜ ከይኮን ከኣ ሰለስተ ግዜ ዳዊት ምስ ረኸቦ ግን ናብቲ ቅቡእ እግዚኣብሔር ኢድካ ኣይተንብር እዩ ዝብል ቃል እግዚኣብሔር። ሳኦል ወይ ኣምላኽ ይጽውዖ ወይ ብኻልኦት ሰባት መውት እምበር ሳኦል ብኢደይ ኣይመውትን እዩ ክሳብ ምባል ክሳብ ክንዚ ጸላእትኻ ኣብ ምፍቃር እዙዝ ከም ዝነበረ ኣቦና ዳዊት ኣቐሚጡ ኣሎ። እቲ ካልኣይ ናይ ሰብኣዊ ናይ ዘይምእዛዝ ኣብነት ከዓ ካብ ከምኡ ይስተረና። ኣቦና ኣዳምን ኣዴና ሄዋንን ቃኤልን ሳኦልን ኣቐሚጡ ኣሎ። ካልኣይ ንዓመፃ ብምግታእ ኢልና፣ ዓመፃ ኣብ ህይወትና፣ ኣብ ካልኦት ህይወት፣ ኣብ ከባቢና ንኸይፍጸም፣ ዓቕምና ብዘፍቅዶ ዓመፃ ንኸይፍጸም፣ ሰባት ከይዕምፁ፣ ከይዕመፁ፣ ከይብድሉ፣ ከይብደሉ ብዘለና ጸጋ ደው ምባል፣ ዓመፃ ንኸይፍጸም ምክልኻል። እዚ ከዓ ካብቲ ፍርሓት ኣምላኽ፣ ምልክት ፍርሓት ኣምላኽ ምዃኑ እተን መወልዳን ናይ ግብፂ ሰባት ቀተላ ምስ ተባህላ፣ ንሕና፣ ዝመሓልናሉ መሓላ ኣደን ዕሸልን ከነጋላግልን እምበር ዕሸል ክንቀትል ሞያና ኣየፍቅድን እዩ ኢለን ንኣምላኽ ከም ዝፈርሓ፣ ከምኡውን ዮሴፍ ንርኽሰት ክዕደም ከሎ ኣብ ቅድሚ እግዚኣብሔር ከምዚ ኣይገብርን እየ ኢሉ፣ ንዓመፃ ወይ ንሓጢኣት ዘይኮነስ ንሓቂ ከም ዝዓገቶ ንርእሱ ጥራይ ዘይኮነ ዋላ ነታ ምስኡ ነውሪ ክትፍጽም ዝሓሰበት እውን ከም ዝዓገታ፣ ነውሪ ክትፍጽም ከም ዘየፍቀደላ ንርኢ። ሳልሳይ ፍትሒ ብምግባር፣ ንዓመፃ ምዕጋት ማለት ብኻልእ መገዲ ከዓ ንፍትሒ ቦታ ምሃብ፣ ንፍትሒ ምንጋስ ስለ ዝኾነ ሓደ ፍርሓት ኣምላኽ ዘለዎ ሰብ ኣብ ህይወቱ፣ ኣብ ስድርኡ፣ ኣብ ከባቢኡ፣ ኣብ ፈተውቱ፣ ኣብ ርሑቓት፣ ኣብ ቁሩባት፣ ብፍትሒ ምንባር ማለት፣ ፍትሒ ማለት ብቓል እግዚኣብሔር ንርእስኻ ትጸልኦ ንኻልኦት ሰባት ኣይትግበሮ። ሰባት ክገብሩልካ ትደልዮ ንኻልኦት እውን ንስኻ ግበረሎም። ዓቕሚ እንተሊካ ንዝኾነ ሰብ ሰናይ ግበር፣ ዓቕሚ እንተዘይብልካ ከዓ ንዝኾነ ሰብ ኣይትበድል። ስለዚ ፍትሒ ምንጋስ ማለት ኣምላኽ ፍትሒ ስለ ዝኾነ፣ ሳልሳይ ፍትሒ ብምግባር ፍርሓት እግዚኣብሔር ከም ዘለና ኣብ ህይወትና ክነረጋግጽ ንኽእል። ራብዓይን ናይ መወዳእታን ካብቶም ብኣምሆይ ዝረኣናዮም ብኣገልግሎት ማለት እዩ። ፍርሓት እግዚኣብሔር ኣቦና ዳዊት ንእግዚኣብሔር ኣገልጊሉ ከም ዝዓረፈ ተጻሒፉ ኣሎ። ክሳብ ኣብዚ ናይ ሎሚ ክልተ ቅነ ኣብ ዝነበረ ጉባኤና ዝረኣናዮም እዮም። ምናልባት ነቶም ዘይነበርና እንታይ ከም ዝነበረ፣ ነቶም ዝነበርና ከዓ ምልስ ኢልና ነቲ ዝነበረ ጉባኤና ንመዘኻኸሪ ማለት እዩ። ሎሚ ኣብ ሓሙሻይ ንኡስ ኣርእስቲ ሓድነት ብምርግጋጽ፣ ፍርሓት እግዚኣብሔር ከም ዘለና ብምንታይ ይረጋገጽ? ሓሙሻይ ሓድነት ብምርግጋጽ ኢሉ። ሽዑ ፍርሃት እግዚኣብሔር ኣብ ልዕልቶም ህዝቢ ወደቐ፣ ከም ሓደ ሰብኣይ ኮይኖም ከዓ ወፁ እዩ። ቀዳማይ ሳሙኤል። ሽዑ ፍርሃት እግዚኣብሔር ኣብ ልዕልቶም ህዝቢ ወደቐ፣ ከም ሓደ ሰብኣይ ኮይኖም ከዓ ወፁ። ፍርሃት እግዚኣብሔር ናብ ፍጹም ሕብረትን ሓድነትን ምንጪ እዩ። ኣብ ሓንቲ ቤተ ክርስቲያን ፍርሃት እግዚኣብሔር እንተዘይሃልዩ ዝጠምራ ነገር ስለ ዘየልቦ ብትንትን እያ ትብል። ካብዚ ከም ዝሰውረና እግዚኣብሔር። ኣብ ቤተ ክርስቲያን ንዝረአ ምፍልላይ ብውልቃዊ ባህሪ፣ ብምሕደራ ወይ ብገንዘብ ዝመጸ መሲሉና ክንጽግኖ ተጋዲልና ፈጺሙ ምዃን ዝኣብየና እዋናት ውሑድ ኣይኮነን። ኣዕሚቕካ እንተመርሚርካዮ ግና ስእነት ፍርሓት እግዚኣብሔር ምዃኑ ጥራይ ኢኻ እትግንዘብ። ምኽንያት ሰብ ንእግዚኣብሔር እንተዘይፈሪሑ ንሰብ ኣየኸብርን ኣይሓፍርን እዩ። ኣብ መንጎኻ ምክብባርን ምትሕፍፋርን እንተዘየልቡ ኸዓ ምቅብባል ክህሉ ኣይክእልን እዩ። ወንጌል ሉቃስ ምዕራፍ 8 ካብ 1 ክሳብ 5፣ ሮሜ 15 ካብ ቁጽሪ 7 ክሳብ 8። ንክርስቶስ ሰናይ ክገብረሉ ዝደሊ ሰብ ኣብቶም ንኣሽቱ ኣሕዋተይ ዝበሎም ሰባት ብምግባር እዩ ክፍጽሞ ዝኽእል። ማቴዎስ 25:31 ክሳብ 46። እዚ ልዑልን ጻድቕን ጐይታ ነዞም ድኹማትን ሓጥኣንን ሰባት ኣሕዋተይ ክብለና እንተዘይሓፊሩ፣ ንሕና ንርእስና ድኹማት ክንስና ከመይ ጌርና ነቶም ከማና ዝኾኑ ብኹሉ ዝመስሉና ኣሕዋትና ክንጽየፎምን ክንነጽጎምን ንኽእል? ንሕና እንተነጸግናዮም እኳ ንሱ ግና ህይወቱ ከፊሉ ተቐቢልዎም ስለ ዘሎ ናይ ጎይታ ንኣሽቱ ኣሕዋት ካብ ምዃን ከነብክሮም ኣይንኽእልን ኢና። ብኣንጻሩ ነቶም ንሱ ዝተቐበሎምን ዘኽበሮምን ኣሕዋቱ ብዘይ ምቕባልና ንዕኡ ክብሪ ከም ዘይብልና ስለ ዘግህደና ንርእስና ካብቲ ዝርዝር ስም ናይ ኣሕዋቱ ምስራዝ ዘይተርፍ እዩ። ካብዚ ከም ዝስተረና ነሕዋቱ ዘየኽበርናሉ ንዑ ከነኽብሮ ኣይከኣልን እዩ። ናቱ ወገን እየ ኢሉ ዝኣምን ኩሉ ክርስትያን ነቲ ጎይታ ዘኽብሮ ኩሉ ከኽብር ናይ ግድን እዩ። እቲ ንዓኻትኩም ዝቕበል ንዓይ ዝቕበል ምባሉ ኸዓ ክርሳዕ ኣይግባእን። ማቴዎስ 10 ቁጽሪ 40፣ ቀዳማይ መልእኽቲ ዮሃንስ ምዕራፍ 5 ካብ 1 ክሳብ 2፣ ቀዳማይ መልእኽቲ ዮሃንስ ምዕራፍ 4 ቁጽሪ 20 ክሳብ 21። ሓድነት ዝፈርስ ሰባት ካብ ንመስዋእቲ ክርስቶስን ህይወት ብጻዮምን ፍቕርን ንላዕሊ ንሓርነቶም ዝበለጸ ዋጋን ክብርን ክህቡ ከለዉ እዩ። ነቲ ክርስቶስ ዝሃቦም ሓርነት ተመሊሶም ኣብ ምግልጋል ክርስቶስ ዘውዕልዎ ናይ ስጋዊ ባህግታቶም መጋበርያ ይገብርዎ። ካብ ባርነት ስጋ ወፂኦም ዝረኽብዎ ሓርነት ተገልቢጦም ንኣገልግሎት ስጋ ከም ዝውዕል ብምግባር ናብቲ ዝነበርዎ ባርነት ይምለሱ። ካብዚ ከምዚ ይሰውረና እግዚኣብሔር። ገላትያ ምዕራፍ 5 ቁጽሪ 13 ክሳብ 15። ካብ ክርስቶስ ካብቲ ወሃቢኡ ንላዕሊ ዘኽበርካዮ ሓርነት ውፁእ ሓርነት እዩ። ሓድነት ዝብተን ከዓ ካብቲ ክርስቶስ ንሓድነት ቤተ ክርስቲያን ዝህቦ ክብሪ ንላዕሊ ንውልቃዊ ሓርነትና ክብሪ ክንህብ ከሎና እዩ። ክርስቶስ ምእንቲ ድሕነትናን ሓድነትናን ሰማያዊ ክብሩን ህይወቱን መስዋእቲ ገይሩ ኸብቅዕ፣ ንስኻ ግና ንሓርነትካ ክትብል ንሓድነት ቤተ ክርስቲያን መስዋእቲ ምግባር ኣብ ትሕቲ ናይ ሰይጣን ውፁእ ባርነት ከም ዘለኻ ዘመልክት እዩ። ቀዳማይ ቆሮንቶስ ምዕራፍ 8 ቁጽሪ 8 ክሳብ 13፣ ሮሜ ምዕራፍ 14 ቁጽሪ 15 ክሳብ 22። ሓደ ሰብ ነቲ እተጸውዓሉ ጽዋዓ ብቑዕ እዩ ዝበሃል ሓድነት ቤተ ክርስቲያን ብፍቕርን ብሰላምን ክሕሉ ከሎ ጥራሕ እዩ። ክደግመ፣ ሓደ ሰብ ነቲ እተጸውዓሉ ጽዋዓ ብቑዕ እዩ ዝበሃል ሓድነት ቤተ ክርስቲያን ብፍቕርን ብሰላምን ክሕሉ ከሎ ጥራይ እዩ። ደጊም ኣነ እሱር ብጎይታ ነቲ ዝተጸዋዕኹምሉ ጽዋዓ ብቑዓት ኮንኩም ክትመላለሱ እምዕደኩም ኣለኹ። ብትሕትና ዘበለን ብለውሃትን ብህድኣትን ንሓድሕድኩም ብፍቕሪ እናተጻወርኩም ነቲ ሕብረት ብመንፈስ ማእሰር ሰላም ጌርኩም ክትሕልዎ ተጋደሉ። ከምቲ ብሓንቲ ተስፋ ጽዋዕኹም እተጸዋዕኹም ድማ ሓደ ስጋን ሓደ መንፈስን እዩ። ገላትያ 4 ካብ 1 ክሳብ 4። እቶም መኣዛ ክርስቶስ ዝኾኑ ከም እኒ ፍቕሪ፣ ትዕግስቲ፣ ትሕትና፣ ለውሃት፣ ህድኣት ዝኣመሰሉ ባህርያት ዘይብሉ ሰብ ብኣንጻሩ ጽልኢ፣ ትዕቢት፣ ጭካነ፣ ሃወኽ፣ ህልኽ፣ ቅንኢ፣ ሻራ ወዘተ እዩ መለለይኡ ዝኸውን። እዚ ድማ ብመንፈሳዊ ቁልዕነት ይመላለስ ከም ዘሎ ዘመልክት እዩ። መርኣያዊ ስጋውነት ድማ እዩ። ሓሳብ ስጋ ድማ ኣሽንኳይ ምስ ከማኻ ድኹም ሰብ ምስ ኣምላኽ እውን ኣብ ጽልኢ ይጸምደካ። ናይ መወዳእታ ውፅኢቱ ድማ ጥፍኣት ጥራሕ እዩ ዝኸውን። እግዚኣብሔር ካብዚ ጥፍኣት ዝሰውረና። ቀዳማይ ቆሮንቶስ ምዕራፍ 3 ካብ 1 ክሳብ 5፣ ሮሜ ምዕራፍ 8 ቁጽሪ 5 ክሳብ 9፣ ገላትያ 5:17፣ 21። ሐዋርያ ጳውሎስ ሓድነትና ክንዕቅብ እምበር ከይንፈላለ ብኸመይ ሓድነትና ክነጽንዕ ከም ንኽእል ብኸምዚ ዝስዕብ ገሊጹልና ኣሎ። ቀዳማይ ቆሮንቶስ 12 ካብ 12 ክሳብ 26፣ ቀዳማይ ቆሮንቶስ 1 ካብ 10 ክሳብ 13። መሪሕ ጥቕስና ኣመልኪቱልና ከም ዘሎ ድማ ነቲ ሓቀኛን ጽኑዕን ሓድነት ብፍርሓት ኣምላኽ ጥራሕ እዩ ክህነጽ ዝኽእል። ቀዳማይ ብትብዓት ኣነ ነቶም ህዝቢ ኣስያፎምን ኲናውቶምን ቀስትታቶምን ሒዞም ደው ኣበልክዎም። ርእየ ድማ ተንሳእኹ ኣብ ቅድሚኦም፣ ኣይትፍርሁ፣ ነቲ ዓብይን መፍርህን ጐይታ ዘክሩ። ስለ ኣሕዋትኩምን ኣወዳትኩምን ኣዋልድኩምን ኣንስትኹምን ኣባይትኹም ድማ ተዋግኡ በልክዎም። ነህምያ ምዕራፍ 4 ቁጽሪ 14። ነህምያ ነቶም ህዝቢ ብዛዕባ ወተሃደራዊ ስልጠንኦም፣ ኣጽዋሮም፣ ሃገራውነቶም ብምንጋር ከተባብዖም ኣይመረጸን። መንፈሳዊ ሰብ ከም ምንባሩ መጠን ንሰብ ትብዓት ዘዕጥቖ እንታይ ምዃኑ ጽቡቕ ገይሩ ይፈልጥ ነበረ። እቲ ነቲ ዓብይን መፍርህን ኣምላኽ ፍርሓቱ ዝነበረ ሰብ ንሰብ ክፈርህ ኣይኮነሉን እዩ። ጐይታ እውን ከምኡ እዩ ዝብለና። ነቲ ነብስን ስጋን ኣብ ገሃነም ከጥፍእ ዝከኣሎ ደኣ ኣዚኹም ፍርሕዎ እምበር፣ ነቶም ንስጋ ዝቐትሉ ንነብሲ ግና ምቕታላ ዘይከኣሎም ሰባት ኣይትፍርሕዎም። ማቴዎስ 10:28። እግዚኣብሄር ነቲ ንዕኡ ዝፈርህ ነቢ ኤርምያስ ኣብ ቅድሚኦም ፈራሕ ኣይክገብረካን እየ፣ ኣብ ቅድሚ ገጾም ኣይትፍራህ ኢሉ ኣጠንቀቖ። ኤርምያስ ምዕራፍ 1 ቁጽሪ 17። ዘፍርህ ኩነታት ከጋጥመና ከሎ ነቲ ዓብይን መፍርህን ጐይታ ዘኪርና ልብና ኣብኡ ከም ዝውከልን ናብኡ ከም ዝጽልን ምስ እንገብር፣ ሽዑ እግዚኣብሄር ንፍርሓትና ናብ ትብዓትና ይልውጦ፣ ንውግእና ድማ ባዕሉ ይዋግኣልና። ኣብ ህይወት ዮሳፍጥ ዝተራእየ ሓቂ ንሱ እዩ። ካልኣይ ዜና መዋዕል ምዕራፍ 20 ካብ 1 ክሳብ 30። ናይ ፍርሒ ብቑዕ ጸረ መርዚ መድሃኒት ንእግዚኣብሄር ጥራሕ ፍርሓትካ ምግባር እዩ። ስለዚ ድማ ንኹሎም ቅዱሳን ኣይትፍራሕ እናበለ የተባብዕ ነበረ። ዘጸኣት 15 ቁጽሪ 1፣ ዘጸኣት 21:17፣ ዘጸኣት 14 ቁጽሪ 13 ክሳብ 14፣ ኢያሱ ምዕራፍ 1 ቁጽሪ 9። እግዚኣብሄር ኣነ ኣይትፍራሕ ዝብል ኣምላኽ እየ ብምባል እዛ ኣይትፍራሕ እትብል ቃል ኣካል መንነቱ ምዃኑ ገለጸልና። ክብሪ ንዝኽሪ ስሙ ይኹን። ትንቢት ኢሳያስ ምዕራፍ 40 ቁጽሪ 8 ክሳብ 14፣ ምዕራፍ 45 ካብ 1 ክሳብ 5። ፍርሓት ሳዕቤን ናይ ሓጢኣት እዩ። ኣዳምን ሄዋንን ናብ ሓጢኣት ምስ ወደቑ ዝተሰምዖም እኩያት ስምዒታት ፍርሓትን፣ ይቕሬታ፣ ዝተሰምዖም እኩያት ስምዒታት ፍርሃትን ሓፍረትን እየን። ዘፍጥረት 3:7 ክሳብ 10። ፍርሃት ነቶም ንኣምላኽ ዝፈርሁ ረሲኣን ሰባት ዝወሃብ ቅጽዓት እዩ። ፈራህቲ ኣምላኽ ፍርሓት ዝስምዖም ድማ ካብዚ ናይ ውርደት ሓጢኣት ስለ ዝተናገፉ እዩ። ክደግማ እየ። ነቶም ንኣምላኽ ዝፈርሁ ረሲኣን ሰባት ዝወሃብ ቅጽዓት እዩ። ፍርሃት ነቶም ንኣምላኽ ዘይፈርሁ ረሲኣን ዝወሃብ ቅጽዓት እዩ። ፈራህቲ ኣምላኽ ፍርሃት ዝስምዖም ድማ ካብዚ ናይ ውርደት ሓጢኣት ስለ ዝተናገፉ እዩ። እግዚኣብሄር ንረሲኣን ብፍርሓት ከም ዝቐጽዕ ቃል እግዚኣብሄር ይረጋግጸልና እዩ። ዘዳግም 28 ቁጽሪ 65 ክሳብ 67፣ ዘሌዋውያን 26 ካብ 36 ክሳብ 37፣ ኢዮብ 15 ምዕራፍ 20 ክሳብ 21፣ መዝሙር ዳዊት 9:20፣ መዝሙር ዳዊት 18 ቁጽሪ 11። ነቶም ዝፈርህዎ እሙናቱ ግና ካብ ፍርሓት ነጻ ዝገብር መንፈስ እዩ ዝልእከሎም። ሰብ ብኽልተ ዓይነት መንፈስ እዩ ዝመሓደር፣ ንሱ ኸኣ መንፈስ ውሉድነትን መንፈስ ባርነትን እዩ። መንፈስ ውሉድነት ብትብዓት ክገዝእ ከሎ፣ መንፈስ ባርነት ድማ ብፍርሓት እዩ ዝገዝእ። መንፈስ ባርነት ናብ ሓጢኣት ኣውዲቑ ባርያ ሓጢኣት ምስ ገበረካ፣ ተገልቢጡ ብዛዕባ ሓጢኣት እናኸሰሰ ድማ ብፍርሓት ሞት ከሳቕየካ ይነብር። ሮሜ ምዕራፍ 8 ቁጽሪ 14 ክሳብ 15፣ ካልኣይ ጢሞቴዎስ 1:67፣ ገላትያ 4 ቁጽሪ 6፣ ቁጽሪ 28ን 31፣ ካልእ ተወሳኺ ጥቕስታት እውን ኣለዎ። ኣብ ቅድሚ ሰይፊ ሓዊ ኣራዊት ብትብዓት ጸኒዕና ደው ክንብል ዘኽእለና ድማ እቲ እግዚኣብሔር ዝህበና መንፈስ ውሉድነት እዩ። ህይወትና ክርስቶስ ስለ ዝኾነ ሞት ስጋና ከፍርሃና ኣይግባእን እዩ። ብዙሓት ቅዱሳን በዚ መንፈስ እዚ መስተንክር ዝኾነ ትብዓት ኣርእዮም እዮም። ኢሳያስ 12 ቁጽሪ 2፣ 51 12 ክሳብ 13፣ መዝሙር ዳዊት 27 ካብ 1 ክሳብ 3፣ ከምኡውን ተወሳኺ ጥቕስታት ኣለዎ። ካልኣይ፣ መሰልካ ብምሕዳግ። 12 ዓመት ኣነ ንኣሕዋተይን ነቲ ንሹማምንቲ ዝግባእ እንጌራ ኣይበላዕናን። እቶም ቅድመይ ዝነበሩ ሹማምንቲ ነቲ ህዝቢ የኽብድሉ ነበሩ። ኣነ ግና ንእግዚኣብሔር ስለ ዝፈራሕኩ ከምኡ ኣይገበርኩን። ነህምያ ምዕራፍ 5 ቁጽሪ 14 ክሳብ 15። እዚ ነህምያ ሓዲጉልና ዘሎ ኣርኣያ መዳርግቲ ኣልቦ እዩ። ናይ መሰል ሕቶ ኣብ ሰባት ዝፈጥሮ ስምዒት ቀሊል ስለ ዘይኮነ፣ ሰባት መሰሎም ንምኽባር ክሳዕ ምፍሳስ ደም ክምጠጡ ይረኣዩ እዮም። እቶም ቅድሚኡ ዝነበሩ ሹማምንቲ ኢየሩሳሌም እቲ ንሽመቶም ዝግባእ መሰል ኣብ ምኽባር ስለ ዝተጸምዱ፣ ነቲ ህዝቢ ኣዝዮም የኽብድሉ ነበሩ። ካብ ነፍሲ ወከፍ ገባር እንጌራን ወይንን 40 ቅርሺ ብሩርን ይወስዱ ነበሩ። ነህምያ ካብ ናታቶም ኣጉዲሉ ይወስድ ነይሩ ዘይኮነስ፣ ካብ ህዝቢ ዋላ ሓንቲ ኣይወስድን ነበረ። ብኣንጻሩ፣ ካብ ገዛእ ገንዘቡ መዓልታዊ ሓደ ብዕራይን ሽዱሽተ ኣባጊዕን እናሓረደ ን12 ዓመት ሙሉእ ቀለቦም። ስለዚ ኣብ ውሽጢ 12 ዓመታት ኣስታት 4380 ኣቡዑርን 26,280 ኣባጊዕን ሓሪዱ ማለት እዩ። ነቲ ህዝቢ ኣብ ምህናጽ ቀጽሪ ኢየሩሳሌም ኣሳቲፉ ክዕወት ዝኸኣለ ብኸምዚ ዝዓይነቱ ኣርኣያ እዩ። ነዚ ኸቢድ መስዋእቲ እዚ ክኸፍል ዘኽኣሎ ድማ እቲ ዝነበሮ ዕዙዝ ፍርሓት ኣምላኽ እዩ። ነህምያ ምዕራፍ 5 ካብ 1 ክሳብ 19። መሰልካ ናይ ምስዋእ ልዑል ኣብነት ዝሃበና ካልኣይ ሰብ ድማ ሃዋርያ ጳውሎስ እዩ። ከም ኣገልጋሊ ወንጌል መጠን ብወንጌል ክምገብ ሃዋርያዊ መሰሉ ክንሱ፣ መሰሉ ሓዲጉ ባዕሉ ድንኳን እናሰፈየ ንርእሱን ነቶም መገላገልቱን ይምግብ፣ ካብኡ ሓሊፉ እውን ንጽጉማት ይረድእ ነበረ። ቀዳማይ ቆሮንቶስ ምዕራፍ 9 ካብ 1 ክሳብ 23፣ ግብረ ሃዋርያት 20 ቁጽሪ 33 ክሳብ 35። እቲ ዘገርም ከኣ ነዚ መሰልካ መስዋእቲ ጌርካ ናይ ምግልጋል ምርጭኡ ካብ ዝሓድግ ሞት ይመርጽ ምንባሩ እዩ። ናይዚ ቆራጽነትን መስዋእትን ውጽኢት ድማ እዩ ፍቓድን ዕዮን ናይ ኣምላኽ ኣብ ኢዱ ክሰልጥን ክዕወትን ዘኽእሎ። መሰልካ ምውሳድ ሓጢኣት ስለ ዝኾነ ኣይኮነን ዝገደፎ። ነቲ ዝተፈቕደሉ ነገር ብመንጽር ካብኡ ዝዓቢ ካልእ ዕላማ ምስ ረኣዮ፣ ወጽዓ እምበር ረብሓ ኮይኑ ስለ ዘይተረኣዮ፣ መስዋእቲ ክገብሮ ልቡ ፈቐደሉ እዩ። ቀዳማይ ቆሮንቶስ ምዕራፍ 6 ቁጽሪ 12 ክሳብ ቁጽሪ 12፣ ምዕራፍ 10 ቁጽሪ 23 ክሳብ 24፣ ቁጽሪ 32 ክሳብ 33። ዝተፈቕደሉ ምግቢ ብምብላዕ ዝረኽቦ ጥቕምን ንሰብ ምእንቲ ኸይዕንቅፍ ኢሉ ነቲ ዝተፈቕደሉ መግቢ ብምሕዳግ ዝረኽቦ ጥቕምን ምስ ኣወዳደሮ፣ ዝተፈቕደሉ መሰል ምሕዳግ ዝበለጸ ኮይኑ ተራእዮ። እቲ ዝተፈቕደሉ ነገር ዘይጠቅምን ዘይሃንጽን ኮይኑ ስለ ዝረኸቦ፣ ብኡ ክምለኽን ክግዛእን ኣይመረጸን። ስለዚ ብዛዕባ መሰሉ በዚ ዝስዕብ ሰለስተ መኣዝን ይሓስብ ነበረ። ቀዳማይ፣ ነቲ መሰሉ ብመንጽር ኣምላኽ ርእዩ፣ ነዚኣ ብምግባረይ ኣምላኽ የኽብሮ ዶ ኣይከብርን? ኣምላኽ የኸብር ዶ ኣይከብርን ኢሉ ይሓትት። ቀዳማይ ቆሮንቶስ 10:31። ካልኣይ፣ ብመንጽር እቲ ንሱ ዘገልግሎ ሰብ ርእዩ ድማ፣ ነዚኣ ብምግባረይ ሰባት ይጥቀሙን ይህነጹን ዶ ወይስ ይዕንቀፉን ይወድቁን ይኾኑ ኢሉ ይሓትት። ቀዳማይ ቆሮንቶስ 10:32። ሳልሳይ፣ ብመንጽር ገዛእ ርእሱ ድማ፣ ኣየናይ ስጉምቲ እንተወሰድኩ እዩ ንዓይ ብዝበለጸ ዘርብሓኒ ኢሉ ብምሕታት ይውስን ነበረ። ቀዳማይ ቆሮንቶስ 9:17 ክሳብ 18። መሰልካ ብምሕዳግ ዝርከብ ረብሓ ቅጽበታዊ ከይከውን ይኽእል እዩ። ክትጽመም ዘገድድ ትዕግስቲ ክሓተካ ይኽእል እዩ። ቀዳማይ ቆሮንቶስ 9:12። መሰልካ ብምሕላው ኣብ ልዕሊቶም እተገልግሎም ዘለኻ ሰባት ተጽዕኖ ፈጢሩ ንኽብሪ ኣምላኽን ንምስፋሕ ወንጌልን ይዓግት እንተልዩ፣ መሰል ብምሕዳግ ኣምላኽ ከም ዝኸብርን ምስፋሕ ወንጌል ከም ዝፋጠንን ምግባር ናይ ልዑል መንፈሳውነትን ብስለትን መለክዒ እዩ። ነዚ ድማ ፍርሃት ኣምላኽ ዘለዎም ሰባት ጥራይ እዮም ክሓስብዎን ከተግብርዎን ዝኽእሉ። ሃዋርያ ጳውሎስ ድማ ነዚ ኣርኣያ እዚ እዩ ዝሓደገልና። ካልኣይ ተሰሎንቄ ምዕራፍ 3 ቁጽሪ 7 ክሳብ 10፣ ቀዳማይ ተሰሎንቄ ምዕራፍ 2 ቁጽሪ 6 ክሳብ 10፣ ካልኣይ ቆሮንቶስ 12 ካብ 14 ክሳብ 18፣ ከምኡ እውን ተወሰኽቲ ጥቕስታት ኣለዉ። እቶም ብመሰል ንዝርከብ ረብሓ ልዕሊ ኩሉ ዝሰርዑ ሰባት ግና ኣርኣዮኦምን ሓድጎምን ሓጢኣት ጥራሕ እዩ ዝኸውን። ዋላ ብዋጋ ናይታ ደም ክርስቶስ ዝተኸፍለላ ነፍሲ እንተኾነ እውን መሰሎም ንምኽባር ድሕር ዘይብሉ ኣራዊት እዮም። ካብ ከምዚ ኸዓ ሰውረና። ንክርስቶስ ዘይኮነ ንርእሶምን መሰሎምን ከም ጣዖት ገይሮም ዘምልኹ ኣረማውያን እዮም። እቲ ሓቀኛ ክርስትያን ግን ንብጻዩ ብሰናይ ነገር ምእንቲ ክሃንጾ ነቲ ንርእሱ ባህ ዘብሎ ኩሉ መሰሉ መስዋእቲ ምግባር ንርእሱ ዘይኮነስ ንብጻዩ ዝሕሾ ብምጥማት ንክርስቶስ ገይትኡ ይመስሎ እዩ። ሮሜ 15 ካብ 1 ክሳብ 3፣ ፊልጵስዩስ ምዕራፍ 2 ቁጽሪ 3 ክሳብ 4፣ ቀዳማይ ቆሮንቶስ 10 ቁጽሪ 24፣ 33። ጎይታና ብሰባት ክንብደል ከለና ምእንቲ መሰልና ደው ኢልና ምስ በዳሊና ክንገጥም ዘይኮነስ ካልእ በደል ንምቕባል ንርእስና ድልዋት ክንገብር እዩ ዝመሃረና። ማቴዎስ 5:38 ክሳብ 48። ንዝወረደና በደል ብትዕግስቲ ተቐቢልና ብምሕረትን ፍቕርን ከይንስዕር ዝዕንቅፈና እቲ ኣነን መሰለይን ዝብል ውሽጣዊ ትምክሕቲ እዩ። እዚ መሰለይ ዝብል ናይ ኣነንነት ጣዖት ነቲ ምስ ኣምላኽን ሰብን ዘሎና ዝምድና ይቐትለልና ከም ዘሎ ኣስተውዒልና እሞ ነዚ ጣዖት እዚ ካብ ውሽጥና ነቒልና ነቲ ርእሲ ኩሉ ኣብነታት ዝኾነ ክርስቶስ ንስዓቦን ንምሰሎን። እቶም ነዚ ጣዖት እዚ ዝደርበዩ ብዝኾነ ዓይነትን ክብደትን መከራን ድምብርጽ ኣይብሎምን እዩ። ምእንቲ ጎይታ ምውጻዕን ምሕሳርን ከም ዓብዪ ክብርን መሰልን ስለ ዝቕበልዎ ናይ ምሕሳር መሰሎም ከዓ ስለ ዝተሓለወሎም ይሕበኑን ይሕጎሱን። ሮሜ 8:31 ክሳብ 39፣ ግብሪ ሃዋርያት 5:41 ክሳብ 42። እቶም ንኽብሪ ኣምላኽን ንረብሓ ብጾቶምን ክብሉ ምድራዊ፣ መንፈሳዊ ይኹን ስጋዊ መሰሎም ዝሓደጉ ነቲ ኣብ ሰማይ ዝህልዎም መሰል የዕብዩ ከም ዘለዉ ብቓሉ ዝተረጋገጸ ተስፋ ኣለዎም። ማቴዎስ 19 ቁጽሪ 26 ክሳብ 29። ሳልሳይ፣ ምሕረት ብምግባር። እቲ ንብጻዩ ምሕረት ዘይገበረሉ ንፍርሓት ናይቲ ኩሉ ዝኽእል ኣምላኽ ይሓድጎ። እዮብ ምዕራፍ 6 ቁጽሪ 14። ምሕረት ምግባር ማለት ይቕሬታ ምግባር ተወራሲ መለኮታዊ ባህሪ እዩ። ኩላትና ብህይወት ንነብር ዘሎና እግዚኣብሔር በቲ ዘይውዳእ ዘለኣለም ምሕረቱ ስለ ዝጾረና ጥራሕ እዩ። ድጓዓ ኤርምያስ ምዕራፍ 3 ቁጽሪ 22። ብዛዕባ እዚ መዳርግቲ ኣልቦ ናይ ኣምላኽ ምሕረት ምሕሳብን ምዝራብን ኣዝዩ መሳጢ እኳ እንተኾነ፣ ኣብ ልዕሌና ንዝበደሉ ሰባት ምሕረት ናይ ምግባር ዕዳ ይጽዕነና ከም ዘሎ ግና ክንዝንግዕ ኣይግባኣናን። ማቴዎስ ምዕራፍ 18 ቁጽሪ 23 ክሳብ 35፣ ማቴዎስ 6 ምዕራፍ 14 ቁጽሪ ክሳብ 15፣ ኤፌሶን 4 ክሳብ ቁጽሪ 32፣ ከምኡውን ተወሳኺ ጥቕስታት ኣለዉ። ብበደል ሰብ ተቐይምካ ምሕረት ዘይምግባር፣ ካብኡ ሓሊፍካ እውን ብምፍዳይ ሕነ ክትቀጽዕ ምፍታን፣ ኣብ ልዕሊ ሉዓላዊ ስልጣን ናይ እግዚኣብሔር ዝፍጸም ግህሰት እዩ። ምኽንያቱ ሓጋጊ ሕግን ፈራድን እግዚኣብሔር ጥራሕ እዩ። ኢሳያስ 33 ቁጽሪ 22፣ ወንጌል ዮሃንስ ምዕራፍ 5 ቁጽሪ 22 ክሳብ 23፣ ከምኡውን ቁጽሪ 27፣ ያዕቆብ 4:11 ክሳብ 12። እቲ ኣብ ሰብ ዝፈጸምናዮ ዝመስለና በደል ኣብ እግዚኣብሔር እንተሎ እምበር ኣብ ሰብ ጥራሕ ኣይኮነን ዝፍጸም። ስለዚ ኸኣ እዩ እግዚኣብሔር በይኑ ጥራሕ ክፈርድ ዝግብኦ። ካልኣይ ሳሙኤል ምዕራፍ 12 ቁጽሪ 9 ክሳብ 10፣ መዝሙር ዳዊት ምዕራፍ 50 ቁጽሪ 3 ክሳብ 4፣ ወንጌል ሉቃስ 10 ቁጽሪ 16፣ ከምኡውን ተወሳኺ ብዙሓት መረዳእታታት ጥቕሲ ተቐሚጦም ኣለዉ። ምሕረት ዘይምግባር ልክዕ ከምቲ ንኻልኦት ሰባት ምእንቲ ክትቀትል ሓሲብካስ ነቲ መርዚ ባዕልኻ ምስታይ ዕሽነት እዩ። ስለዚ ብቕምታ ካብ ምፍራድ በታ ኣብ ልዕሊ ፍርዲ እትምካሕን ካብ መስዋእቲ ኣዝያ እትበልጽን ምሕረት ርእስና እንተደሓንና እዩ ዝሕሸና። ማቴዎስ 5:7፣ ማቴዎስ 9:13፣ ማቴዎስ 12:7፣ ከምኡውን ብዙሕ መረዳእታ ጥቕስታት ኣለዎ እዩ። ኣብ መሪሕ ጥቕስና ተገሊጹ ከም ዘሎ ግና እቶም ንርእሶምን ንበዳሊኦምን ምሕረት ክገብሩ ዝኽእሉ እቶም ፍርሓት ኣምላኽ ዘለዎም ጥራሕ እዮም ኢሉ። ራብዓይ፣ ብትእዛዛቱ ምሕጓስ። እቲ ንእግዚኣብሔር ዝፈርሖ ብትእዛዛቱ ድማ ኣዝዩ ባህ ዝብሎ ሰብ ብፁዕ እዩ። መዝሙር ዳዊት 112 ቁጽሪ 1። እግዚኣብሔር ንኹሉ ነገር ብቓሉ እዩ ፈጢርዎ፣ ነቲ ዝፈጠሮ ኩሉ ድማ ብቓሉ ኣጽኒዕዎን ይመርሖን ኣሎ። ወዲ ሰብ ነቲ ኣምላኽ ዝሃቦ ምስሊ ከየጥፍአ ክዕቅቦ ዝኽእል ንትእዛዛት ኣምላኽ ብምሕላው እዩ። ዮሃንስ ምዕራፍ 1 ቁጽሪ 3፣ ቀዳማይ ቆሮንቶስ ምዕራፍ 8 ቁጽሪ 6፣ ቆላሲስ ወይ ቆሎሴ ምዕራፍ 1 ቁጽሪ 16፣ ዕብራውያን 1:2። ንኹሉ ፍጥረታቱን ዝምድናታቱን ንፈጣሪኡ ብዘስምር መገዲ ኸነብሮ ዝኽእል ንቓል እግዚኣብሔር ኣብ ልቡ ዓቒሩ ብኡ ክምራሕ ፍቓደኛ ምስ ዝኸውን ጥራሕ እዩ። ቃል እግዚኣብሔር ካብ ምፍላጡ ክሳዕ ምትግባሩ ኣብ ውሽጥኻ ፍሉይ ሓጎስ ዘይህበካ እንተኾይኑ፣ ንኽትፈልጦ ኾነ ንኽትእዘዞ ዘለካ ተኽእሎ ኣዝዩ ጸቢብ እዩ። መዝሙር ዳዊት 119 ቁጽሪ 57 ክሳብ 60። ሰብ ብባህሪኡ ሓጎስ ዘብህጎ ፍጥረት እዩ። ምስ ዘሐጉሶ ኣካልን ኣብቲ ዘሐጉሶ ንጥፈትን ዝበዝሕ ግዜ የሕልፍ። ናይቶም ፈራሕቲ ኣምላኽ ሓጎስ ግና ካብ ናይቶም ዓለማውያንን ንኣምላኽ ዘይፈርሁ መንፈሳውያንን ኣዝዩ ዝተፈልየ እዩ። ኩሉ ሓጎስን ባህትኡን ኣብ እግዚኣብሔርን ባዕሉን ኣብ ቃሉን ዝተሓጽረ እዩ። እቲ ፈራሕ ኣምላኽ ዝኾነ ቅዱስ ዳዊት ነዚ ሓቂ እዚ ኣረጋጊጽልና እዩ። መዝሙር ዳዊት ምዕራፍ 1 ካብ ጥቕሲ 1 ክሳብ 3፣ መዝሙር ዳዊት ምዕራፍ 19 ቁጽሪ 14፣ 16፣ 24፣ 57፣ 92 ብምሉኡ ኣብ ምዕራፍ 19 ዘለዉ ቁጽርታት እዮም። ኤርምያስ ምዕራፍ 11 ቁጽሪ 16። ቃል እግዚኣብሔር ካብ ኢዱን ካብ ኣእምሮኡን ዘይተፈልየ ክንሱ ይናፍቖ ነበረ። እዚ ድማ ናይቲ ኣብ ልዕሊ ቃል እግዚኣብሔር ዝነበሮ ክቱር ፍቕሪ መግለጺ እዩ ዝነበረ። ነቲ ኣብ ህይወት ዘጋጥሞ ዝነበረ ፈተናታት በቲ ካብ ቃል እግዚኣብሔር ዝረኽቦ ዝነበረ ሓጎስን ምጽንናዕን ይስዕሮን ይሰግሮን ነበረ እዩ። መዝሙር ዳዊት ምዕራፍ 119 ቁጽሪ 82፣ ቁጽሪ 97፣ ቁጽሪ 123፣ ቁጽሪ 127፣ ቁጽሪ 159፣ ቁጽሪ 163፣ ቁጽሪ 165። ብምሉኦም እዞም ቁጽርታት ኣብ መዝሙር ምዕራፍ 119። እዚ ምዕራፍ እዚ እቲ ኣብ መጽሓፍ ቅዱስ እቲ ዝለዓለ ጥቕስታት ዘለዎ ምዕራፍ እዩ። ንቅዱስ ዳዊት ቃል እግዚኣብሔር ካብ መዓር ዝበለጸ መቐረት ይህቦ ስለ ዝነበረ ኣዝዩ ይሕጎሰሉ ነበረ። መዓር ተመጊቡ ባህ ዘይብሎ መን እዩ? ካብ መዓር ንላዕሊ ዝምቅር ከ እንታይ ኣሎ? ቃል እግዚኣብሔር ጋና ካብቲ ዝመቀረ መዓር እኳ ኣዝዩ ይምቅር እዩ። ካብኡ ዝሓይሽ መዋዳድርቲ ስለ ዘይተረኽቦ እምበር፣ ነቲ ንንህብን መዓርን ዝፈጠረ ቃል ተመሊስካ ምስቲ መዓር ከተወዳድሮ ውርደቱ እምበር ክብረቱ ኣይኮነን። መዝሙር ዳዊት ምዕራፍ 19 ቁጽሪ 10፣ መዝሙር ዳዊት ምዕራፍ 119 ቁጽሪ 3፣ ሕዝቅኤል ምዕራፍ 3 ቁጽሪ 3። ቃል እግዚኣብሔር ካብ ወርቂ ዝበልጽ ሃብቲ ገይሩ ይርእዮ ነበረ። ቃሉ ድማ ነቲ ዝበለጸ ወርቂ ዝፈጠረ ስለ ዝኾነ፣ ንወርቂ ክግመት ብዘይክእል መጠን ይበልጾ እዩ። ወርቂ ይኹን ካልእ ኩሉ ሃብቲ ካብ ምድሪ ዝሓልፍ ረብሓን ዕድመን የብሉን። ካብቲ ወርቂ ኸኣ ድሕሪ ሞትካ ክንዲ ፍረ ኣድሪ እትኸውን እኳ ክትማላእ ኣይከኣልን። ቀዳማይ ጢሞቴዎስ ምዕራፍ 6 ቁጽሪ 7፣ መዝሙር ዳዊት 49 ቁጽሪ 17፣ መዝሙር ዳዊት ምዕራፍ 17 ቁጽሪ 14፣ ትንቢት ኢሳያስ ምዕራፍ 2 ቁጽሪ 7፣ ትንቢት ኢሳያስ ምዕራፍ 57 ቁጽሪ 17። ንቓል እግዚኣብሔር ካብ ዝጸረየ ወርቂ ዝኸበረ ዝገብሮ፣ ብዘይካ እቲ ኣብ ምድሪ ዘለዎ ኩለንትናዊ ረብሓ፣ ድሕሪ ሞት እውን ክሳዕ ሰማያት ዝበጽሕ ረብሓን ክብርን ዘጓናጽፈካ ምዃኑ እዩ። ሃብቲ ስጋ ካባኻ፣ ካብ ኣካላትካ ወጻኢ እዩ ዝቕመጥ፣ ክትዝረፍን ክትስእኖን ዝከኣል ድማ እዩ። ሃብቲ ቃሉ ግና ኣብቲ ውሽጣዊ ሰብካ፣ ኣብ ነፍስኻ እዩ ዝነብር። ስለዚ ዝኾነ ኣካል ከሕድገካ ኣይክእልን እዩ። እቶም ንእግዚኣብሔር ዝፈርሑ ሰባት ብቓሉ ኣዝዮም ይሕጎሱ ድማ፣ ነዚ ባህሪ እዚ ኣጸቢቖም ስለ ዝፈልጥዎ እዮም። መዝሙር 19 ቁጽሪ 10፣ መዝሙር 119 ቁጽሪ 72፣ ምሳሌ 8:10፣ እዮብ ምዕራፍ 22 ቁጽሪ 24። ብቓል እግዚኣብሔር ኣዚኻ ከም ትሕጎስን ኣዚኻ ከም እተፍቅርን ብኸመይ እዩ ዝፍለጥ? ክትሰምዖ ወይ ከተንብቦ ከለኻ ውዕዉዕ ናይ ሓጎስ ስምዒት ስለ ዝፈጠረልካ ድኾን ይኸውን? ብዘይ ምቁራጽ ከተንብቦ፣ ክትምርምሮ፣ ከተጽንዖ፣ ከተስተንትኖ፣ ክትዛረበሉ ወይ ክትምህረሉ፣ ካብኡ ሓሊፍካ እውን ክትእዘዞ ከለኻ፣ ሽዑ ብሓቂ ንቓል እግዚኣብሔር ከም ዘፍቃርካዮን ሓጎስካ ከም ዝገበርካዮን ርግጸኛ ክትከውን ትኽእል ኢኻ። ዘዳግም 6 ቁጽሪ 7 ክሳብ 8፣ ዘዳግም 11 ቁጽሪ 19፣ ምሳሌ ምዕራፍ 22 ቁጽሪ 6፣ ከምኡ እውን ብዙሕ ተወሰኽቲ ጥቕስታት ኣለዎ። ቅዱሳን ሃዋርያት ካብቲ ናይ ዘለኣለም ቃል ዘለዎ ጎይታ ክፍለዩ ፍቓደኛታት ኣይነበሩን። ብኡ ካብ ምሕጓስ ሓሊፎም ኣገልገልቲ ናይቲ ቃል ክሳዕ ምዃንን ህይወቶም ምእንትኡ ክሳዕ ምሕላፍን ርእሶም ወፈዩ። ራእይ ምዕራፍ 12 ቁጽሪ 1፣ ራእይ ምዕራፍ 20 ቁጽሪ 4፣ ራእይ ምዕራፍ 6 ቁጽሪ 9፣ ከምኡውን ብዙሕ ተወሰኽቲ ጥቕስታት ኣለዎ። እቶም ንቓሉ ከምዚ ገይሮም ዘፍቅርዎን ዝሕጎስሉን፣ እቶም ብክርስቶስ ኢየሱስ ብፍርሓት እግዚኣብሔር ዝመላለሱ ጥራሕ እዮም። ኣብዚ ምድሪ እዚ ንኽብሪ ስሙ ኣብቲ ዝመጽእ ዘለኣለማዊ ህይወት ተኻፈልትን ምእንቲ ክንከውን፣ ንዓቶም ነቶም ቅዱሳኑ ክንመስሎም፣ ምሕረት እግዚኣብሔር ኣምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ናይ መዝሙር ግዜና ኣኺሉ ኣሎ። ሎሚ ከም ፍቓድ እግዚኣብሔር ንእግዚኣብሔር ብመዝሙር ከነመስግኖ ኢና እትብሉ ክትዝምሩ ዝተዳለኹም፣ ብፍላይ ከዓ ቅድሚ ሕጂ ዘሚርኩም ዘይትፈልጡ፣ ቅድሚያ ክንበኩም ኢና። ሕራይ መዓዛ ቅዱሳን ሓብትና ኢዳ ሓፍ ኣቢላ ኣላ። ኩሉ ግዜ መዓዛ ቅዱሳን ሓብትና ዘሚሮም ዘይፈልጡ ዝተዳለዉ እንተለዉ ዕድል ሃብዎም እያ ትብል። ንኣገልግሎት ብመዝሙር ከተገልግልዮ ንበሪ መዓዛ ቅዱሳን ሓብትና። ካልኦት ሎሚ ብመዝሙር ንእግዚኣብሔር ከገልግሎ እየ ትብሉ፣ ብፍላይ ከዓ ዘሚርኩም ዘይትፈልጡ ሰባት እንተሊኹም ዕድል ክንበኩም። ሕራይ መዓዛ ቅዱሳን ሓብትና ናባኺ። ሕራይ ኣቦና ሙሉጌታ፣ ቃል ህይወት የስማዓልና። እንኳዕ ደሓን መጻኹም ከኣ። ኣሜን ኣሜን። እንኳዕ ሰላም ጸናሕኹም። ኣሜን። ሙሉእ ሓብትና እውን ኢዳ ሓፍ ኣቢላ ኣላ። ሕራይ፣ እሺ። ሕራይ ሙሉእ፣ ይጥዕመኪ ድዩ? ፍትን እየ ግን ደሓን ቀዲማ እንድያ። ደሓን። መኣዛ ቅዱሳንሲ ኣብ ዝሓለፈ ኣገልግሎትና ሓቀኛ ኣምላኽ ኢልና ዘሚራትልና ነይርና እሞ ንስኺ ክትካፈሊ ምእንቲ። ሕራይ፣ እሺ፣ ክዝምር እየ እኮ። ሕራይ። ኦኬ፣ እግዚኣብሔር ጸሎት ሰሚዑ ዝምልስ ትብል መዝሙር ክዝምር እየ። እግዚኣብሔር ይሓግዘኒ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነብሰይ ጥዒማቶ፣ ኣፋ ከፊታ መስጊናቶ። ቁዘማ ህዝቡ ዝሰምዕ፣ ዝኣተዎ ኪዳን ዘይርስዕ፣ እግዚኣብሔር ዘኪሩና፣ ይኣክል ኢልዎ ባርነትና። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ መስጊናቶ። ብለሰ ብኽያት ክሓልፍ፣ ደኺመ ድሕሪት ከይተርፍ፣ ንብዓት ኣብ ኣዒንተይ ዝደሪስዎ፣ ንድኹም ሓይለይ ሓዲስዎ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ መስጊናቶ። ሓዊ ኣውሪዱ ዝምልስ፣ ሕማም ናይ ልቢ ዝፍውስ፣ ብዙሕ ጸጋ ዘፍስስ፣ ኣይተለወጠን ኣምላኽ ኤልያስ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ መስጊናቶ። ኣብ ደረቕ ምድሪ ጠለለት፣ ጽጋብ ዝኸውን ብጥሜት፣ መዝገብ ናይ ሰማይ ከፊቱ፣ ኣፍሲሱሉ እቲ ጽቡቕ ውህበቱ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ መስጊናቶ። ጸላእቲ ጽድቂ ተላዒሉኒ፣ ኣብ ኣምላኽ ፈልዮም ከጥፍኡኒ፣ እግዚኣብሔር ግን ረዲኡኒ፣ ምህለላይ ሰሚዑ ኣድሂኑኒ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ መስጊናቶ። ጸግዕን ዋልታን ኮይኑኒ፣ በቲንዎም ንዝኸበቡኒ፣ ኣብ ውግኤይ ተሰሊፉለይ፣ ይኽበር ይመስገን መድሕነየይ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ከፊታ መስጊናቶ። እግዚኣብሔር ስለ መዝሙሩ ክብሪ ምስጋና ይኹን። ስለዋበና ዕድል ከዓ የቐንየለይ። ኣሜን። የቐንየለይ መኣዛ ሓፍተይ ከዓ ኣሕሊፍክኒ። ብሓቂ ኣሜን። ሙሉ ሓብትና ክትዝምርሉ ንበሪ። ኣብ መንጎ ስራሕ ከይተጸገምኪ፣ እቲ ፍቕሪ ቃል እግዚኣብሔርን ፍቕሪ ኣገልግሎትን ፍቕሪ መዝሙር እግዚኣብሔርን ኣብ ልብኺ እግዚኣብሔር ስለ ዝሓደረ እዩ እሞ፣ ሙሉእ ዘበንኪ ክትዝምርሉ ንበሪ። ዝማሬ መላእኽቲ የስምዕኺ። እቶም ዝሰማዕና እውን ዝማሬ መላእኽቲ የስምዓልና። ሕራይ ቃለ ህይወት የስምዓልና። ድሕሪኡ ዘለና ኣገልግሎት መዝሙርና፣ ምንጪ መዝሙርና ካበይ እዩ ንዝብል መጀመርያ ካብቲ ዝነበረ ዝደጋገም ዝነበረ መዝሙርና እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ንሕዙን ልቢ ዘሐጉስ ምዃኑ ነብሰይ ፈሊጣቶ፣ ኣፋ ከፊታ ኣመስጊናቶ እንዳበለት እያ ክትዝምረልና ጸኒሓ ሓብትና ሙሉ። ሓብትና ጊዴና ብቴክስት ሉቃስ ምዕራፍ 1 ቁጽሪ 13፣ መጽሓፍ ቅዱስ ዝሓዝኩም ከተንብቡልና ኢኹም። ግብሪ ሃዋርያት 10 ቁጽሪ 3 ሰዲዳትልና ኣላ። ምንጪ መዝሙርና እንታይ እዩ ዝብል። ሉቃስ 1:13። ከምኡውን ግብሪ ሃዋርያት ምዕራፍ 10 ቁጽሪ 3። ኣቦና ህይወት፣ ሉቃስ 1 ሒዘ ኣለኹ። ቁጽሪ 13 ዲኹም ኢልኩም ኣቦና? ቁጽሪ 13 እወ። እወ፣ ሉቃስ 1 ቁጽሪ 13፣ እቲ መልኣኽ ድማ በሎ፣ ዘካርያስ ጸሎትካ ተሰሚዑልካ እዩ እሞ ኣይትፍራሕ። ሰበይትኻ ኤልሳቤጥ ወዲ ትወልደልካ እያ። ስሙ እውን ዮሃንስ ክትሰምዮ ኢኻ። ስሙ እውን ዮሃንስ ክትሰምዮ ኢኻ። ቃለ ህይወት የስምዓልና። ጊደና ሓብትና፣ ከምኡውን ህይወት ሓብትና፣ ተዳሊኺ ጸኒሕኺ ስለ ዘንበብክልና ቃለ ህይወት የስምዓልና። እታ ጸሎትካ ተሰሚዑልካ እዩ እሞ ኣይትፍራሕ። ጸሎትካ እንታይ እያ ትብል? ጸሎት ሰሚዑ ዝምልስ። ጸሎትካ ተሰሚዑልካ እዩ እሞ ኣይትፍራሕ። ስቕ ኢሉ እቲ ጥቕሲ ስለ እተጠቕሰ ስለ ዝተዘመረ ዘይኮነስ፣ ነዛ ብስራት እዚኣ ንኽሰምዕ ኣቦና ካህን ዘካርያስን ኣዴና ኤልሳቤጥን ሙሉእ ዕድሚኦም የመ ብዘይ ተስፋ ምቑራጽ ኣብ እግዚኣብሔር ኣሚኖም፣ እግዚኣብሔር ንዓና ዝበሎ እንተልዩ ክብሎ እዩ፣ እንተዘይሂብና ኸዓ ፍቓድ ኣምላኽ ይኹን ኢሎም ሙሉእ ዕድሚኦም ማለት እዩ። ናይ ሙሉእ ዕድሚኦም ውፅኢት እዩ ዝመልስ እዚ ማለት እዩ። ምኽንያቱ ኣብቲ ሓሊፉ ዘሎ ታሪክ ህይወቶም እንታይ እዩ ዝብል ዘሎ? ምዕራፍ ቁፅሪ 6፣ ክልቲኦም ኣብ ቅድሚ ኣምላኽ ጻድቃን ነበሩ፣ ብኹሉ ትእዛዛት እግዚኣብሔር ሕጋጋቱን ብዘይ ጉድለት ዝኸዱ ነበሩ። ኤልሳቤጥ መኻን ነበረት እሞ ውሉድ ኣይነበሮም፣ ክልቲኦም ድማ ዕለቶም ዝሓለፈ ኣረገውቲ። ስለዚ እቲ ቃል ኣምላኽ ጸሎትካ ተሰሚዒልካ እዩ ክብሎ ከሎ፣ ሙሉእ ዕድሚኦም ዝተጸበይዎ መልሲ ይሂብዎም። ቃለ ህይወት የስምዓልና ጊደና ሓብትና። ሕራይ፣ ግብረ ሃዋርያት 10 ቁፅሪ 3 ዝተዳለኹም እንተለኹም፣ ግብረ ሃዋርያት 10 ቁፅሪ 3። መኣዛ ሒዘያ ኣለኹ ኣቦና። ሕራይ መኣዛ ቅዱሳን ኣንብበያ። ሕራይ፣ ክብሪ ንኣምላኽ ይኹን። ዝማሬ መላእኽቲ ይስምዓልና። በታ 9ይቲ ሰዓት ናይ መዓልቲ ኣቢሉ ድማ ብግሁድ ትርኢት መልኣኽ ኣምላኽ ናብኡ ኣትዩ፣ "ኦ ቄርሌዎስ" ክብሎ ከሎ ረኣየ። እግዚኣብሔር ይመስገን። ኣሜን። ጸሎትካን ምጽዋትካን ንመዘከርታኻ ዓሪጉ እዩ ክብሎ ከሎ፣ ገና ዘይተጠመቐ፣ ኣብ መዝገብ ኣመንቲ ምስ ቅዱስ፣ ምስ ህዝቢ ኣምላኽ ከይተጸንበረ ከሎ፣ እግዚኣብሔር ግን ነቲ ብውሽጡ ዝገብሮ ዝነበረ ኣገልግሎት ርእዩ፣ መልኣኹ ልኢኹ ዝመለሰሉን ንጴጥሮስ ልኢኹ ኸዓ ጸጋ ጥምቀት ዘጥመቖን ዓብዪ ናይ እግዚኣብሔር ሰብ እዩ። ስለዚ ክልቲአን ተን ጥቕስታት እግዚኣብሔር ጸሎት ሰሚዑ ዝምልስ ኣብ ዝብል እየን ዘለዋ ማለት እዩ። እታ ካልኣይቲ ንብዓት ኣዒንቲ ዝደርዝ እያ ትብል። ንብዓት ኣዒንቲ ዝደርዝ። ኣብ ሓሙሽተ እየን ተመቒለን ዘለዋ፣ በብዝጥዕመና ተዳሊና ክንጸንሕ ምእንቲ። እታ ቀዳመይቲ እግዚኣብሔር ጸሎት ሰሚዑ ዝምልስ፣ እታ ካልኣይቲ ንብዓት ኣዒንቲ ዝደርዝ፣ ሳልሰይቲ ንሕዙን ልቢ ዘሐጉስ፣ ራብዓይቲ ምዃኑ ነብሰይ ፈሊጣቶ፣ ሓሙሸይቲ ኸዓ ኣፋ ኸፊታ ኣመስጊናቶ ትብል። እንተወሓደ ሓሓንቲ ጥቕሲ ንኹለን ክንገብረለን ኢና። ኣብታ ካልኣይቲ ኣለና ንብዓት ኣዒንቲ ዝደርዝ ትብል። ንብዓት ኣዒንቲ ዝደርዝ። ኣቦና፣ እታ ጥቕሲ ደኣ ኣይሓዝክዋን እምበር፣ ነታ ውላድ ስኢና ከይዳ ዝለመነት እሞ ዝሰኸረት መሲልዎ ከዓ ዘበላ። ድሓር ግን እግዚኣብሔር ጸሎታ ሰሚዑ ውላድ ከም ዝሃባ፣ እሳ እውን ተመሊሳ ኣብ ቤት መቕደስ ከይዳ ከም ዘመስገነት እሞ ንቤተ ክርስቲያን ከዓ ከም ዘወፈየቶ። እታ ጥቕሲ ግን ሶሪ ኣይፈለጥክዋን። እግዚኣብሔር ይመስገን። ታደ ኣዴና ሃና እያ። እቲ ታሪክ ከዓ ካብ ቀዳማይ ሳሙኤል ምዕራፍ 1 እዩ ዝጅምር ማለት እዩ። ክሳብ ምዕራፍ 3 መወዳእታ ዘሎ ናይ ኣዴና ሃና ታሪክ። ኣዴና ሃና ኣደ ሳሙኤል ነቢ እያ ማለት እዩ። ከምቲ ዝበልክዮ ናብ ቤት ኣምላኽ ከይዳ ጸሎት ክትጽሊ ኸላ እግዚኣብሔር ከም ዝመለሰላ፣ እግዚኣብሔር ከም ዝረዳኣ፣ እቲ ሽዑ ዝጸለየቶ ጸሎት ከዓ ኩሉ ግዜ ኣብ ቤተ ክርስቲያን ከም መሪሕ ጥቕሲ ጸሎት ሃና ሰንበተ ሰንበት እዩ ተሰሪዑ ዘሎ። ስለዚ ብዙሕ ዝኾነ ማዕዳ እያ ምዒዳ ኣዴና ሃና። ስለዚ እግዚኣብሔር ይቐትል የሕዊ ኸዓ፣ ናብ ሲኦል የውርድ የውፅእ ድማ እግዚኣብሔር፣ የሀብቲ የድኪ ድማ፣ ትሕት የብል ክብ ድማ የብል እናበለት እታ መኻን ሸውዓተ ወለደት፣ እታ ወላድ ከዓ መኻን ኮነት ዝብል ብዙሕ እግዚኣብሔር ዝመለሰላ፣ ናብቲ ናይ ሰባት ግፍዒ ዘይኮነስ ናብቲ ናይ ኣምላኽ ጸጋ እናጠመተት እግዚኣብሔር ዝደበሳን ዘጸናንዓን ኣደ እያ። ቀዳማይ ሳሙኤል ምዕራፍ 1 ጀሚሩ ክሳብ ምዕራፍ 3 ዘሎ ተቐሚጡ ኣሎ። ሕራይ ንሕዙን ልቢ ዘሐጉስ፣ ንሕዙን ልቢ ዘሐጉስ። ኣብታ ናይ ኣዴና ሃና የሐጒስዋ እዩ። ንሓ ሓንቲ ጥቕሲ ክንገብረሉ ግን ንብዓት ኣዒንቲ ዝደርዝ ኣዴና ሃና ቀሚጥና ዘለና ንሕዙን ልቢ ዘሐጉስ። ንሕዙን ልቢ ዘሐጉስ። እወ። ኣቦይ መርጌታ። ኣቤት። ሳሚ ኣለኹ። ሕራይ ሳሚ። ኣብዛ መቐጸልታ ናታ ቀዳማይ ሳሙኤል ምዕራፍ 1 18። ኣንብባ እስኪ ሳሚ። ንሳ ኸዓ ባርያኻስ ኣብ ቅድሜኻስ ሞጎስ ርከብ በለት። እታ ሰበይቲ ድማ መገዳ ኸደት፣ በርትዐት እውን። ድሕሪ እዚ ኸዓ ገጻ ጉህይቲ መሲላ ኣይተራእየትን። እግዚኣብሔር ይመስገን። እቲ ብስራት ምስ ሰምዐት ነቲ ቃል ብምእማን ናይዚ ዓመት እዚኣ ሊቀ ካህናት እሞ እግዚኣብሔር ብኡ ገይሩ መሊስለይ ኣሎ ኢላ ስለ ዝኣመነት ገና ሳሙኤል ከይተሃንጸ ከሎ እቲ ጓሂ ዝበሃል ካብ ውሽጣ ጠፊኡ። ቃለ ህይወት የስምዓልና ሳሙኤል ሓውና። መምህር ሳራ። መምህር ሳራ። ሕራይ፣ ሕራይ ኣቦይ መርጌታ ስረት። ክልተ ነገር ትህዝ መስለኒ ብዛዕባ ብኽያተይ ከም ዝሰምዐን፣ ድሓር ድማ ተሓጒሳ ከም ዘመስገነት እዩ። ቁፅሪ 30፣ መዝሙረ ዳዊት ቁፅሪ 30 ማለት እዩ። እቲ እንታይ ሽሙ እኳ ካብታ መፅሓፍ ናይ ጸሎትና እንደ ዘንብባ ዘለኹ እቲ ቁፅሪ ናይቲ እንታይ ሽሙ ኣይፈልጦን እየ። ምዕራፍ 30 እዩ ግን። ኦ ጸገም እግዚኣብሔር ስማዕ እሞ መሃረኒ፣ ኦ እግዚኣብሔር ረዳኤ ኩን፣ ነፍሰይ ምእንቲ ክትዝምረልካን ስቕ ከይትብልንሲ ብክያተይ ናብ ሰሓቕ ለዊጥካለይ፣ ከለህ ፈቲሕካ ደስታ ኣዕጢቕካኒ፣ ኦ እግዚኣብሔር ኣምላኸይ ንዘለኣለም ክውድሰካ እየ። ሃሌሉያ። ኣሜን፣ ኣሜን። ቁፅሪ 10 ክሳብ 12 እያ። Thank you፣ ኣቦይ መሪጌታ። ምዕራፍ 30 ቁፅሪ 10 ክሳብ 12። ብሓቂ ወእግዚኣብሔር ስማዕ እሞ መሓረኒ፣ ወእግዚኣብሔር ረዳእየ ይኩን። ነፍሰይ ምእንቲ ክትዝምረልካን ስቕ ከይትብልንሲ ብኽያተይ ናብ ሳሕቂ ለዊጥካለይ፣ ከለይ ፈቲሕካ ደስታ ኣዕጠቕካኒ። ወእግዚኣብሔር ኣምላኸይ ንዘለኣለም ክውድሰካ እየ። ቃለ ህይወት የስምዓልና መምህር ሳራ። ራብዓይቲ ምዃኑ ነፍሰይ ፈሊጣቶ። እግዚኣብሔርሲ እዚ ምዃኑ ነፍሰይ ፈሊጣቶ። እግዚኣብሔር እዚ ምዃኑ ጸሎት ዝምልስ፣ ንብዓት ኣዒንቲ ዝደርዝ፣ ንሕዙን ልቢ ዘሐጉስ ምዃኑ ነፍሰይ ፈሊጣቶ። ኣብታ ነፍሰይ ፈሊጣቶ ትብል ሓንቲ ጥቕሲ ማለት እዩ። ካልኣይቲ መወዳእታ ዘላ ከዓ ኣፋ ከፊታ ኣመስጊናቶ። ምዃኑ ነፍሰይ ፈሊጣቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ንሕዙን ልቢ ዘሐጉስ ምዃኑ ገና ከይተመለሰ ከሎ፣ ገና ከይተደበሰ ከሎ፣ ገና ኣብ መከራ ከሎ ባህሪ ኣምላኽ እሱ ምዃኑ ምፍላጥ እቲ ዝዓበየ ነገር እዩ። ስለዚ ኣምላኽ እዚ ምዃኑ ነፍሰይ ፈሊጣቶ እዩ። ኣቦና እዮብ ብዙሕ ግዜ ንጠቕሶ፣ ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሎሚ ግን ዓይነይ ሪኣትካ እዩ። ሎሚ ግን ዓይነይ ሪኣትካ። እንታይ ቅድሚ እቲ ሕማም ዝነበሮ ንእግዚኣብሔር ኣፍልጦን በቲ መከራ ምስ ሓለፈ ዝረኣዮ ኣፍልጦን ዘይመዛዘን ምዃኑ እዩ። ኣብ እዮብ 42 ቁፅሪ 2 እታ መወዳእታ ኣፋ ከፊታ መስጊናቶ። ኣፋ ከፊታ መስጊናቶ። ኣብ ናይ ሰዓታት ናይ ለይቲ ኣገልግሎትና እንታይ እዩ ተሰሪዑ ዘሎ? ኣሜሃ ፍስሓ መልኣ ፍስሓ ኣፉነ ወተሃስየ ልሳንነ ኣሜሃ ይቤሉ ኣህዛብ ይብል። እንታይ ማለት እዩ እዚ? 126፣ መዝሙር ዳዊት 126 እግዚኣብሔር ንብሩኻት ጽዮን ምስ መለሶም ከም ሓለምቲ ነበርና ምስ በለ፣ ሽዑ ኣፍና ብሰሓቕ መልሓስና እውን ብዕልልታ መልአ ይብል። ሕራይ ሙሉ ሓብትና ኢድካ ሓፍ ኣቢልክ ኣለኺ? ጸንሐ የብሉና። ሕራይ፣ ሕራይ፣ መምህር ሰላም። ሕራይ። ስለ ቃላቱ እግዚኣብሔር ዝተመስገነ ይኹን። ሓንቲ ላትኒ ቦና ኣነ ብዛዕባካ እዚኣ ሕጂ ላስት ዝበልኩማ። ሕራይ፣ ሕራይ። ኣፋ ከፊታ መስጊናቶ። ኣመስጊናቶ ኣብ ዳዊት 51 ቁፅሪ 15፣ "ጎይታይ ኣፈይ ምስጋናኻ ክነግሲ ከናፍረይ ከፈት።" ኣሜን። ጎይታዬ ኣፈይ ምስጋናኻ ክነግርሲ ከናፍረይ ክፈት። ከናፍረይ ክፈት። ቃለ ህይወት የስምዓልና ህይወት ሓብትና። ኣሜን ኣቦና። ስለዚ ኣብ ህይወትና ኸ እንታይ እዩ ክንብል ተኮይንና፣ እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርዝ፣ ንሕዙን ልቢ ዘሐጉስ ምዃኑ ፈሊጥና እቲ ዝግባእ ክብሪ ንዕኡ ክንህብ ማለት እዩ። ስለዚ ናብዚ ተሪፍና ዘሎ ሎሚ፣ ካብዚ ናይ ሎሚ እንታይ ተማሂርና፣ እንታይ ተረዲእና ንዝብል፣ ምናልባት እቶም ድሕር ኢልና ዝኣተና ኣብ 11.10 ቁፅሪ 5፣ ፍርሓት እግዚኣብሔር ዝልለየሉ መገድታት ኣብ ዝብል ሓድነት ብምርግጋጽ፣ እቲ ሓቀኛ ጽኑዕ ሓድነት ፍርሓት ኣምላኽ ጥራሕ እዩ ዝህነጽ ኢሉ፣ ብትብዓት መሰልካ ብምሕዳግ፣ ብምሕረት ምግባር፣ ብትእዛዛቱ ብምሕጓስ ዝብሉ ኣርባዕተ ንኡሳት ኣርእስቲ ኢና ርኢና። ይቕሬታ ዓንተበይ ኣይረኣኽዎምን። ሕጂ ኣቦና ኣበይ ቀሺ ተስፎም ኣብ ማእኸልና ከም ዘለው ኣብ ናይ መዝሙር ክንኣቱ ከለና እየ ርእየዮም። ስለዚ እተን ዘለዋና ግዜ ምሳና ስለ ዘምሰዩ ክሰምዕዎን እተን ኣርእስቲ ክሰምዕዎ ዘምሰዩ እተን ዘለዋና ግዜ ነቦና ኣበይ ቀሺ ተስፎም ኣብ ኣውደ ምህረት ዕድም ኣለኹ። ኣቦና ነዚ ጉባኤና ዝኸውን ቃሉ፣ ቃል ምጽንናዕ፣ ቃል በረኸት ኣብ ኣንደበትኩም ከቐምጥ፣ ንዓና ኸኣ ዝሰምዓ ናይ ኣዛን መንፈስ፣ ዝዓቁር ጥኡጥኡ ልቢ፣ ዘተግብር ሰናይ ሕሊና ክህበና ናይ እግዚኣብሔር ቅዱስ ፍቓድ ይኹነልና። ኣቦ ቀሺ ተስፎም ሚት ኢኹም ዘለኹም። ኣሜን። ኣቦና ኣበይ መርጌታ፣ ከመይ ቀኒኹም? ደሓን ዶ ቀኒኹም ኩልኹም? እግዚኣብሔር ይመስገን፣ እግዚኣብሔር ይመስገን። እሞ ደሓን ናብ ሕቶን መልስን እንተኸድና ዶ ይሓይሽን እንታይ ክውስኸሉ ኢለ ደኣ ኣነ ካብቲ ዝተባህለ። ሕቶን መልስን ኣለና፣ ኩሉ ግዜ ብሓደ ኣለና፣ ነርክበሉ ኢና። እግዚኣብሔር ካብ ዘቐመጠልኩም ግን ገለ በሉና። ሕራይ፣ ኣብታ ኣርእስቲ ሓንቲ ክውስኸላ ወይ ክብላ ዝደሊ እንተኾይና፣ ምስቲ ብሓድነት ንምንባር፣ ሓድነት ንምምዕባል፣ እንተ ደኣ ብሓደ ክንነብር እንተ ደኣ ኮይኑ፣ እቲ መግለጺኡ ብፍቕሪ ምንባር ማለት እንድዩ። ኣብ ቀዳማይ ቆሮንቶስ ምዕራፍ 13 ካብ እንረኽቦ፣ ምስታ መሰልካ ከሎስ ምሕዳግ ዝግብኣካ እኳ እንተኾነ ግን፣ ምእንቲ ንኻልኦት ክህነጹ፣ ምእንቲ ካልኦት ክረብሑ፣ ምእንቲ ክብሪ ኣምላኽ ኢልካ ምግዳፍ እትብል ዓባይ ነጥቢ እያ። ንኹልና ኸኣ ሎሚ ተድልየና ወይ ጎዲላትና ዘላ ካብ ማእኸልና፣ ካብ ሕብረተሰብና፣ ንዓይ እምበር ንሓወይ፣ ንሓብተይ፣ ንስድራይ ዘይንብለሉ ዘለና እዋን። ስለዚ እዩ ድማ ንዓይ ዝብል ቃል ይስዕርር እሞ፣ ኣብ ምስሕሓብ ንኣቱ። እታ ባህረ ናይ ስጋ እያ እዚኣ። ካብ ቁልዕነት ጀሚርካ ንዓይ ናተይ፣ እዚ ንዓና፣ ናትና ዝብል ናይ ሓባር መግለጺ ቃላት እናሃሰሰ ስለ ዝመጸ እዩ። ብዛዕባ ፍቕሪሲ እንታይ ትመስል ንዝብል ክዛረብ ከሎ ሃዋርያ ጳውሎስ፣ ኩሉ ነገር ተዋሂብካ፣ ኩሉ ነገር ክኢልካ፣ ዋላ ብመንፈሳውነትካ ማዕቢልካ ፍቕሪ እንተዘይብልካስ ኩሉ ብላሽ ምዃኑ ክገልጽ እንከሎ፣ ቀዳማይ ቆሮንቶስ ምዕራፍ 13፣ ፍቕሪ እንተዘይብልካ ኩሉ ብላሽ ኢልዎ። ምኽንያቱ ፍቕሪ እታ ድሕሪ ካልኣይ ምጽኣት ጎይታ እውን እናዓበየት እትኸይድ እምበር መወዳእታ ዘይብላ እያ። ምኽንያቱ ጎይታ ምስ ተገልጸ፣ ፍርድና ምስ ወሰድና እውን ምስኡ ምስ ኮና ዝያዳ ንዕኡ እነፍቅሮን እንነብረሉን ህይወት እዩ እምበር ዝሃስስ ኣይኮነን። እቲ እምነት ፍጻሜ ይረክብ፣ እቲ ተስፋ ፍጻሜ ይረክብ። እታ ፍቕሪ ግን መሊሳ እያ ትጎልሕ፣ ሽዑ መሊሳ እያ ትዓቢ። ምስኡ ምንባር መሊስካ ዝያዳ ፍቕሪ ይውስኸልካ። ሕጂ እንታይ ኢሉ? ፍቕሪ ዓቃል እያ፣ ፍቕሪ ለዋህ እያ፣ ፍቕሪ ኣይትቐንእን እያ፣ ፍቕሪ ኣይትጀሃርን እያ፣ ኣይትንፋሕን እያ፣ ኣይተስተሓፍርን እያ። እታ ኩሉ ግዜ ትምስጠኒ ወይ ኣዝያ ትትንክፈኒ ቃል ድማ ፍቕሪ ናታ ኣይትደልን፣ ናታ ኣይትደልን። ናይ ካልኦት ዘይኮነስ ረእይዎ እሞ ናታ ኣይትደልን እያ። እቲ ናታ ከሎ ስኒ ምእንቲ ፍቕሪ ኩሉ ትገድፎ ማለት እዩ። በዚኣ እንድሕር ኣሊና ኸዓ ምስ ክርስቶስ ከም ዘለና፣ ምስ ክርስቶስ ከም ዝተላገብና ናቱ ምዃንና ነፍልጥ ማለት እዩ። ምእንቲ ፍቕሪ ሰብ ኢሉ ጎይታ ነቲ ሰማያዊ ክብሩ፣ ነቲ ናቱ ሓዲጉ ናባና፣ ናብታ ሕስርቲ ናብራና፣ ናብታ ዝተሓተት ደረጃ ወሪዱ ፍቕሩ ገሊጽልና። እቲ ናቱሲ ከም ዘይናቱ ርእይዎ፣ ከም ዝተሓድገ ኣይቆጸሮን። እንታይ ደኣ ንዓና ስለ ፍቕርና ክብል ናብታ ዝተሓተት ናብራ ወዲ ሰብ ወሪዱ፣ እታ ኩላ መከራና፣ ነቲ ናትና መከራ ናብኡ ጽዒንዎ። ናቱ ኣይደለየን። ክብሪ፣ ምስጋና፣ ብመላእኽቲ ዓጀባ ኣይደለየን። እንታይ ደኣ ኣብ ክንዳና፣ ኣብ ክንድቶም ዘፍቅሮም ውርደት፣ መግረፍቲ፣ ጸርፊ፣ ስቕለት፣ ሞት እዩ ወሲዱ። ስለዚ እታ ምንዘያ እንታይ ስለ ዝኾነ፣ ንሕና ምስኡ ብሓባር ክንነብር ስለ ዝደለየና፣ ካብታ ዝወደቐናያ ምእንቲ ከልዕለና ፍቕሩ በዚ ገሊጽልና። እግዚኣብሔር ንሰብ ፍቕሩ ክገልጸሉ ከሎሲ፣ እቲ ዝፈትዎ ሓደ ወዱ በጃ ክሳዕ ዝህብ፣ ክሳዕ ክንድዚ ንዓለም ኣፍቀራ ኣምላኽ እዩ። ስለዚ ንሕና ደቂ እዚ ኣምላኽ እዚ እንተ ደኣ ኢና ንብል ኣለና ኮይንናሲ፣ ናትና ዘይምድላይ እዩ ብሓደ ከንብረና ዝኽእል። ናይ ካልኦት ምድላይ እሞ ኣብ ጎንፂ እዩ ዘእትወና። እቲ ብሓባር ምንባር ዝብል ነቲ መሰልካ ከሎሲ ስለ ፍቕሪ፣ ስለ ሓድነት ኢልካ ምግዳፍ፣ ስለ ክብሪ ኣምላኽ ኩሉ ንገብሮ ኸዓ ብምስትውዓል ስለ ንዕዮ ኣምላኽ፣ ስለ ክብሪ ኣምላኽ ኢልካ ክትገብሮ ከለኻ እዩ በረኸት ዝህበካ። እሞ ኣነ እዛ ዓባይ ነጥቢ ካብዚኣ ክንወስዳ ናይ ሎም ምሸት ክንረኽባ ክንሕዛ ዘላትና፣ እንታይ እዩ ዝገልፅ እዚ ዝተምሃርናዮ? ፍቕሪስ ከመይ ጌርና ኢና ነማዕብሎ ወይ ከመይ ጌርና ኢና ንገልፆ? ዝግባኣካ እኳ ክነሱስ ስለ ፍቕሪ ኢልካ ምግዳፍ። ሓደ ኣብነት ካብቲ ንኩሉ ሰብ ዘሰሓሕቦ ናይ ስጋ ነገር፣ ምስ ወለድኻ ምስ ኣሕዋትካ ክትማቐሎ ዝግባኣካ ንዓይ ንዓይ ክትበሃል ኣብ ቤት ፍርድን ኣብ ሽምግልናን ኮለል ዝብል ሰብ ዝግባኣኒ እኳ እንተኾነ ንፍቕሪ ኣሕዋት ግን ናተይ ገዲፈ ኣለኹ ንኣሕዋተይ። ከምዚ እንድሕር ተባሂልካ እቲ ሓድነት ኣዝያ ትፀንዕ ወይ ትሕሎ ማለት እዩ። ስለዚ ኣብዚኣ ደው እንተበልኩ ኣነ ይሓይሽ በዚኣ ገይረ ክገልፃ ምስ ክንምሃር ከለና ሲ እዚኣ ብእምሮይ ትመላለስ ነይራ። እዚ እኮ ናትካ ዘይምድላይ፣ ናትካስ ንኻልኦት በጃ ይኹን፣ ስለ ሓድነትና በጃ ይኹን፣ ስለ ፍቕርና በጃ ይኹን፣ ንኽብሪ ኣምላኽ በጃ ይኹን ኢልካ ንዕዮ ኣምላኽ እዩ ሃዋርያ ጳውሎስ ኩሉ እቲ ዝግብኦ ዝነበረ ዋላ ክኽፈል ዝግብኦ ዋላ ክኸብር ዝግብኦ እንተነበረ ኩሉ ሓሳር ይሕሸኒ፣ ምክንያቱ ካልኦት ክረብሑ ምእንቲ፣ ህይወት ክረኽቡ ምእንቲ። እንተ ደኣ እዚአን ኣጉዲልኩምለይ ኣለኹም ኢልዎም ኪድ መን ኢኻ ንስኻ ዝብል ጎንፂ እዮም ዝኣትዉ። ንሱ ህይወት ኣይረክብን እዩ። እቶም ወንጌል ከብፅሓሎም ዝተላእኸ ሰባት ድማ እታ ወንጌል ኣይክትበፅሖም እያ። ሕጂ ተለኻኺምካ እዩ ትጥፍኣት። በዚ ቃል ህይወት የስማዓልና ኣቦና መርጌታ፣ ፅቡቅ ቃል፣ ኩልና ረቢሕና ኣሎ ክንከውን ተስፋ ገብር። ፍቕሪ ናታ ኣይትደልን እያ። እዚኣ ደው ከብላ ንላ። ሕራይ ሕራይ ኣቦና ኣቦይ ቀሺ ተስፎም ቃለ ህይወት የስማዓልና። ካብተን ሎሚ ዝተማሃርናየን ኣርባዕተ ኣገደስቲ ዝኾና፣ ፍርሃት ኣምላኽ ከም ዘለና ነረጋግፀሉ ኣብ ውሽጥና፣ ሓንቲ መሰል ካብ ምሕዳግ ዝብል ተኻልኣይቲ ኣቦና ክገልፁልና ፀኒሖም። ሓድነት ብምርግጋፅ፣ ብትብዓት መሰልካ ብምሕዳግ፣ ምሕረት ብምግባር፣ ብትእዛዛቱ ብምሕጓስ እየን እተን ዝረኣናየን። ስለዚ ኣቦታትና ኣለዉ፣ ክቡራት ተኸታተልትና፣ ዘለና ሕቶ፣ ርእይቶ ወይ ዝኾነ ክበርሃልና ንደልዮ፣ ኣቦና ኣቦይ ቀሺ ተስፎም እውን ኣብ ማእኸልና ስለ ዘለዉ ነቲ ግዜና ክንጥቀመሉ፣ እቲ ሕቶታት ክንሓቶ ናይ ጉባኤ እቲ ግዜ እሞ ግዜና ንጠቐመሉ። ሕራይ ህይወት ሓፍትና ኢድካ ሓፍ ኣቢልኪ ኣለኺ፣ ናይ ሕጂ ድዩ ዝፀንሐ እዩ? ናይ ሕጂ እያ። ሕቶ ሕራይ፣ ሕቶ ኣላትኒ ክትበርሃለይ ዝደሊ ሲ ብጣዕሚ ተመስገን መድሃኔኣለም። ኣቦታትና ናይ ብሓቂ ብሕልፊ ሕጂ እዛ ኩላ ክንመሃራ ዝወዓልና ሲ ምስዚ ዘለናዮ ኩነታት ብዙሕ እያ ትኸይድ፣ እዚ ወሪዱ ዘሎ ብኩሉ ዓለም። ኤኒወይ፣ እታ ሕቶይ ቁርተይ ክትበርሃለይ ደልየ ዘለኹ ሕጂ ሲ ኣብዛ ናይ ፍርሓት እንድያ፣ ኣብታ ነቶም ዝፈርሕዎ እሙናቱ ግን ካብ ፍርሓት ነፃ ዝገብሮም መንፈስ እዩ ዝልእኸሎም። ሕጂ ኣብ ክልተ መቒልዋ ኣሎ። ሰብ ብክልተ ዓይነት መንፈስ እዩ ዝመሓደር። እቲ ሓደ መንፈስ ባርነትን መንፈስ ሓርነትን። ሓርነት፣ ኖ፣ መንፈስ ውሉድነትን። መንፈስ ውሉድነትን መንፈስ ባርነትን። ሕጂ ኣብቲ ታሕቲ ከዓ ይገልፆ እዩ እቲ ናይ መንፈስ፣ እዚኣስ ኣፀቢቅኩም ከተብርሁ፣ ማለተይስ እንታይ ይብል ኣሎ ኣብ ታሕቲ እውን፣ ኣብ ቅድሚ ሰይፊ ሓዊ ኣራዊት ብትብዓት ፀኒዕና ደው ክንብል ዝከኣለና ድማ እቲ እግዚኣብሔር ዝህበና መንፈስ ውሉድነት እዩ። ሕጂ እዚኣሲ ኣፀቢቅኩም ክትገልፁልና ኩሉ ግዜ ሲ ኣብቲ ክንፀንዕ ከም ዘለና እያ ተብርሃለይ ዘላ ንዓይ ኣብቲ ናይ ውልድነት መንፈስ። ሓቀይ ድየ? ኣፀቢቁ ቁርብተይ። ፅቡቅ ኣለኺ። ደሓን ኣቦና ኣቦይ ቀሺ ተስፎም ይሰምዑ ከለዉ ክምልስዋ እዮም። ኣብኡ እንታይ እዩ፣ ኣዳምን ሄዋንን በደል ምስ ፈፀሙ ካብ ኣምላኽ ዝሃድምዎ ዝፈርሕዎ ዝነበሩ ፍርሓትን እቶም ንእግዚኣብሔር ስለ ቅዱስ ክብሩ ዝፈርሕዎ ንእግዚኣብሔር ፍርሓትን በበይኑ ምዃኑ ኣነፂርዋ ኣሎ። ዝያዳ ግን ኣቦና ኣቦይ ቀሺ ተስፎም ክምልስዋ እዮም። ናባኹም ኣቦና። ሕራይ፣ ብሓፈሽኡ እንተሪእናያ ህይወተይ እቲ ንእግዚኣብሔር ምፍራሕ እንታይ ማለት እዩ ኢና ንርኢ። ንእግዚኣብሔር ምፍራሕ ካብ ሕማቕ፣ ካብ ሓጢኣት፣ ካብ ነውሪ ምርሓቕ ማለት እዩ። እተን ክልተ ዝረኣናየን ድማ እንድሕር ወዲ እግዚኣብሔር ኮንካሲ፣ ውሉድ ኣምላኽ እንተኮይንካ፣ እቲ ባህሪ ኣምላኽ ኢኻ ክትገብር ዘለካ። ብተግባርካ ኢኻ ትገልጾ፣ ብፍሬኻ ኢኻ ትገልጾ። እታ ሓንቲ ድማኒ ናይ ስጋ እንተ ደኣ ኮንካ፣ ኣብ ግዝኣት ሓራ ዘይወፃኻ ውሉድ ኣምላኽ፣ ውሉድነት ተዋሂብካ እኳ ክነሱ እውን ብዘይምፍላጥካ እውን ወይ በቲ ትገብሮ ምርጫኻ ሓራ ከይወፃኻ ናብ ትሕቲ ግዝኣት ስጋ ወይ ግዝኣት ሰይጣን ምንባር እንድሕር መሪፅካ ድማኒ በዚ ሓደ ሸነኽ ዘሎ ማለት እዩ። ስለዚ ነቲ ፍርሃት ኣምላኽ እትገልፀሉ እንድሕር ምስ ኣምላኽ ኣለኻ ኮንካ ካብ ኩሉ ሕማቕ ትርሕቕ እሞ ሓደ ኣይትስስዕን ኢኻ። እዘን ሕጂ ክንገልፀን ዝፀናሕና ንፍርሃት ኣምላኽ ዝገልፃ እታ ካልኣይቲ ብፍላይ መሰልካ ምግዳፍ ማለት ንዓይ ጣዕመኒ ኣይትብልን ኢኻ፣ ኣይትስስዕን ኢኻ፣ ኣይትቐንእን ኢኻ፣ ብዛዕባ ካልኦት እንተረብሑ ማለት እዩ። እዚ ሕጂ እቲ መንፈሳዊ ባህርያት ናይ እግዚኣብሔር ትገልጽ ኣለኻ ማለት እዩ። ቅንኢ ዝበሃል ትሕጎስ እምበር ሰባት ክድሕኑ ክረብሑ ከለዉ ደስ ዝብለካ እምበር ቅንኢ ዝበሃል ኣይስማዓካን እዩ። ስለ ጽቡቕ ናይ ሰባት ክትርእን ክትሰምዕን ከለኻ ትሕጎስ እምበር ቅንኢ ኣይስማዓካን እዩ። እኳ ደኣ እንተተጎድኡ ከምቲ እግዚኣብሔር ክንጠፍእ እንከለና፣ ክንወድቕ እንከለና፣ ክንህሰ እንከለና ዝሓዝነልና እሞ ኩሉ ግዜ ኢዱ ዝዝርግሓልና ንኽንሕገዝ፣ ንሕና ድማ ናቱ ባህሪ እንተ ደኣ ወሲድና ንኣሕዋትና፣ ንሓትናን ወገናትና ሰብ ዝኾነ ክብደል ክጉዳእ እንከሎ ክንሓዝን ርህሩሃት፣ ከምቲ ርህሩህ ዝኾነ ኣቦና ባህርያትና ድማ ንሕና እንታይ ክኸውን የድለ? ርህሩሃት ክንከውን፣ ደንገጽቲ ክንከውን፣ እቲ ናቱ ባህሪ ክንወርስ ይደልየና ማለት እዩ። ስለዚ እዩ ፍርሓት እንድሕር ኣብ እግዚኣብሔር እንተሊና እታ ናይ ክፋእ ፍርሒ ኢና ሕጂ ክንፈርሓ ዘላትና። እቲ ንሕማቕ ነገር ምፍራህ፣ ካብ ሕማቕ ነገር ምጽያፍ ፍርሓት ኣምላኽ እያ። ካብዚኣ እንተሊኻ ሕጂ ካልእ ዘፍርሓካ የለን፣ ዝጻባኣካ ነገር የለን። ምክንያቱ ምስ ኣምላኽ ኣብ ጸግዒ እቲ ኩሉ ዝኽእል ኣምላኽ፣ እቲ ካብ ኩሉ ከናግፍ ዝኽእል ኣምላኽ ኣብ ጸግዑ ኢኻ ዘለኻ። ሕጂ ፍርሂ ዝበሃል ብኻልእ ክመጸካ ዝኽእል መጥቃዕቲ ስለ ዘየለ ፍርሂ ዝበሃል ኣባኻ የለን። መዓስ ደኣልካ ትፈርህ? ካብቲ ከምዚ ወታደር ካብ ድፍዑ እንተ ደኣ ወፂኡ እሞ ብቕድሚኡ ዘሎ ጸላኢ ድማ ናብኡ ትኩስ እንተልዩ ኣብ ሓደጋ ወዲቑ ከም ዘሎ ፍሉጥ እዩ። ምክንያቱ ካብታ ጸግዑ ካብታ ድፍዑ ወፂኡ ተቓሊዑ እዩ ዘሎ። ኣብ ሕማቕ ክትወድቕ ከለኻ፣ ንስጋ ክትግዛእ እንከለኻ፣ ኣብ ግዝኣት ሰይጣን ከለኻ ግን ክከላኸሉልካ ከናግፈካ ዝኽእል ዋላ ሓደ ሓይሊ የለን። እኳ ደኣ ብፍርሒ ተዋሒጥካ ኢኻ ትነብር። ኣብሪሀያ ክኸውን ተስፋ ገብር። ኣብ መርገታ ምላእ ኣብሉላ ህይወተ። እወ፣ ብጣዕሚ ኣብሪሆምልና ኣቦና፣ ቃል ህይወት የስማዓልና። እሞ እዚኣ ሕጂ ሲ ብጣዕሚ ንዓይ ተንኪፋትኒ፣ እቲ ዘሎ ኩነታት ክብል ከለኹ ሲ እዚ ወሪዱና ዘሎስ ኣብ ፍርሓት ዝግሄር ስለ ዘየለና እዩ። ኩሉ ትሪኦ ከለኻ እዚ ኩነታት እሞ እታ ጽኒዕኻ እቲ ትብዓት ክህልወና ከም ዘለዎ፣ ጽንዓት ክህልወና ከም ዘለዎ፣ ዝመፀ ይምፃእ። ኣቲ ሕጂ ብኣይ ኣብርሁለይ ኢለኩም ንኩላህና ምእንትን ክንጸንዕ፣ እዚ ወሪዱ ዘሎ ሲ ኣብ ጽንዓት ክንከውን ኣለና። በትን በትን ክንብል የብልናን። ኣምላኽ በቲ ናይ ኣምላኽ መንገዲ ዝብል ዘሎ ኣብቲ ባይብል እውን ንሱ እዩ። እዚ ኩነታት ኣብ ቤተክርስትያናት ዝወርድ ዘሎ ክትሪኦ ከለኻ፣ ነዚ ከተንብብ ከለኻ ብጣዕሚ እዩ ዝገርመካ። ግን ንሕና እዚ ንምሃሮ ዘለና ተመስገን መድሃኔ ዓለም ብደንቢ ጌርና ክንጸንዕን ክንብርትዕን ከም ዘለና እየ ክስታ ክገብር ደሊ እሞ ኣብሪኹምልና ኢኹም። ናብ ስፐሲፊክ ክነብላ እንተኮይንና ህይወት ርኢኺ ናብ ህይወትና፣ ናብ ህይወት ቤተክርስትያንናን ህይወት ሃገርናን ተቢልና ናብ ነብሲ ወከፍና ጥራይ ነብላ እሞ ናብ ነብስና ኣነ ህይወት ክረክብ እንተኮይነ ንዓይ ይጥዓመኒ ዝበሃል ኣብ ህይወት ኣይተውህበንን እያ። ኣነ ንዓይ ይጥዓመኒ እምበር እንታይ ገዲስኒ ንኻልእ ዝተበደለ ይበደል ክብሎ ዝኽእል ክረብሖ ዝኽእል ኣነ እንድሕር ረቢሐ መንግስተ ሰማይ ይዓፅወለይ ከም ዘሎ ኣይሪኦን እየ ዘለኹ። ካህን ይኹን ምእመን ይኹን እንታይ ገደሰኒ ኣነ በዓል እከለ ዘለዎ ትብል። ኖ፣ እቲ ንስኻ ትብሎ ዘለኻን ትገብሮ ዘለኻን ከ ንዓኻ እኮ መርሖ መንግስተ ሰማይ እዩ ዝዓፅወልካ ዘሎ። ንዓይ ይጥዓመኒ ትብል ማለት እዩ። ኣነ ጥራይ ሕጂ በዛ ዘለና ናይ ኩነታት ናይ ዓድና ተሪኢኻ ኣብዞም ኣብ ወፃእ ዘለና ኣነ እንታይ ገደሰኒ፣ ኣብ ዓዲ ዘለዉ ኣነ እንታይ ገደሰኒ ባዕላቶም ዝሕተትሉ። ስለዚ እንታይ ገደሰኒ ትብል ቃል ናይ ስስዕቲ ቃል እያ። ትግድሰካ እምበር ስለ ህይወትካ ኢኻ እምበር ንኻልኦት ድማ ኮላ ሓንቲ ትገብረሎም ኢኻ። ክንፈልጣ ዘላትና ንዓኻ እያ ትገብራን ትዛረባን እትሓስባን ንህይወትካ እያ መጀመርያ። ወይ ኣፍ ደገ መንግስተ ሰማይ ክትከፍተልካ ወይ ክትዓፅወልካ። ስለዚ እንታይ ገደሰኒ ዝብል ቃል እዩ ኣብዚ ኩሉ ብፂሕና ዘሎ። ፈተውትን ፀላእትን ነንሕድሕድና ንኸውን ዘለና። ኣነ ነውሪ ተኮይና ነውሪ ንመን እያ እዚኣ ከተረብሓ? ንዓይ። ገለ ረብሓ ናይ ስጋ ዶ ከተግድፈኒ እያ? እወ ከተግድፈኒ እያ፣ ከተርፈኒ እዩ። ግን ንድሕነት ካልኦት፣ ንሰላም ካልኦት፣ ንረብሓ ካልኦት እታ ንዓይ ብስጋ ትመፅእ ዝነበረት ረብሓ ትትርፈኒ። መንግስቲ ኣምላኽ ግን ኣይተዓፅወለይ፣ ይኽፈተለይ እምበር መሊሱ። ከምቲ ሃዋርያ ጳውሎስ ደሞዝ እንዳተገበኦ እንከሎ እዩ ነቲ ደሞዝ ኣይግባእ ገዲፍዎ ምእንቲ ክረብሑ፣ ከይተዓንቀፉ ምእንቲ ክግልገሉ እቲ ወንጌል ክረብሕዎ ምእንቲ ይትረፈኒ ኢልዎም። ሎሚ ዘለና ኣብ ቤተ ክህነት ግን ምእንቲ ደሞዘይ ክብል እንታይ ገደሰኒ ኢልና ወጊና ዘለና መንፈሳዊ ህይወትና ንስጋዊ ረብሓ ለዊጥናዮ ዘለና ማለት እዩ። ኣብ ምእመናት ድማ ልክዕ ከምኡ፣ ዋ፣ ኣነ እንታይ ገደሰኒ ዓደይ ክኸይድ እየ ዝደሊ። ምስ ሞትና ዘይኮነ፣ ብህይወት ከለና ዘይኮነስ ዋላ ምስ ሞትና ከይተረፈ ከይዕፀወና ንመንገዲ ዓዲ ጥራይ ንሓስብ። እዚ መንግስተ ሰማይ ዓፂናዮ ዘለና ግን ኣይርዳእናን ኣሎ። ቃለ ህይወት የስማዓልና ኣቦና። Thank you። ኣሜን። ቃለ ህይወት የስማዓልና። ሓብትና ህይወት ኣልዒላታ ዝፀንሐት ዓባይ ነጥቢ ኣብ ገጽ ነቶም መፅሓፍ ሒዝና ዘለና ኣብ ገጽ 104 ኣብ ካልኣይ ሕጥቦ ጽሑፍ ወይ ኣብ ካልኣይ ፓራግራፍ ካብ ዘዳግም ምዕራፍ 28 ቁጽሪ 65 ክሳብ 67 ኣብነት ገይሩ ልዕሊ ሓሙሽተ ዝኾኑ መወከሲ ጥቕስታት ኣቐሚጡ ኣሎ። እታ ቀዳመይቲ መሪሕ ጥቕሲ እንታይ እያ ትብል ዘላ? ኣብ ማእከልቶም ህዝብታት እቲኦም ከዓ ህድኣት ኣይትረክብን፣ ንኸብዲ እግርኻ ድማ ዕረፍቲ የልቦን። ኣብኡ ግና እግዚኣብሔር ዘንቀጥቅጥ ልብን ዝሓመቐ ዓይንን ዝማህመነን ነፍስን ክህበካ እዩ። ህይወትካ ኣብ ቅድሜኻ ጠልጠል ትብል፣ ለይትን መዓልትን ከዓ ትፈርህ፣ ብህይወትካ ኣይትእመንን። በቲ ትፈርሖ ፍርሓት ልብኻን በቲ ትሪኦ ትርኢት ኣዒንትኻን ብጊሓት ወይ እንተ ዝመሲ ደኣ ክትብል፣ ምሸት ከዓ ወይ እንተ ዝወግሕ ደኣ ክትብል ኢኻ። ኣብ ትሕቲ ዝብል ኣርእስቲ እታ ተቐሚጣ ዘላ፣ ነቶም ዝፈርህዎ እሙናቱ ግና ካብ ፍርሓት ናጻ ዝገብር መንፈስ እዩ ዝልእከሎም ምስ በለ፣ ሰብ ብክልተ ዓይነት መንፈስ እዩ ዝመሓደር ኢሉ። ሰብ ብክልተ ዓይነት መንፈስ እዩ ዝመሓደር። ንሱ ከዓ መንፈስ ውልድነትን መንፈስ ባርነትን እዩ። መንፈስ ውልድነት ብትብዓት ክገዝእ ከሎ፣ መንፈስ ፋርነት ድማ ብፍርሓት እዩ ዝገዝእ። መንፈስ ባርነት ናብ ሓጢኣት ኣውዲቑ ባሪ ሓጢኣት ምስ ገበረካ፣ ተገልቢጡ ብዛዕባ ሓጢኣት እናኸሰሰ ድማ ብፍርሓት ሞት ከሳቕየካ ይነብር እዩ። ካብዚ ከምዚ ይሰውረና። ናይ ኣሜን። ብሓቂ ጥልቀት ዘለዎ ኣርእስቲ ኣስተንቲንኪ ምሕታትኪ ከተገልግልሉ ንበሪ። ኣቦና ብቀሲስ ተስፎን ቃለ ህይወት የስምዓልና። ሕራይ ካልኦት ኣብዚ ናይ ሎሚ ዘምስየ እዚኣ ተረዲኤ ሎሚ ምሸት ንብሎ ወይ ከዓ ሕቶ እንተልዮ ቦታት ኣለዉ ዝምልሱልና። ቁሩብ ደቃይቕ ኣለና ዘለዋና። ካብዚ ናይ ሎማዓንቲ ዘምሰናዮ እዚኣ ሎማዓንቲ እዚኣ ተረዲኤ ወይ እዚኣ ኣይተረዳኣንን ሕቶ ኣለኒ ወይ ርእይቶ ኣለኒ ወይ እውን እቲ ቀንዲ ክሃንፀና ዝኽእል ናይ ሎምን ናይ ትማልን ጌጋ ንፅባሕ ከይንደግሞ እዚኣ ነቐፌታ እውን ኣለኒ ዝብል እንተልዩ ብትሕትና ክንቅበሎ ምዃንና ኣቐዲመ ክገልጸልኩም ፈቱ። ኣቦና ሙሉጌታ፣ ኩልኹም ቃል ህይወት ስማዓልና። ኣቦና ቀሺ ተስፎም፣ ብሓቂ ኣብዚኣ ናይ ፍርሓት እግዚኣብሔር ሲ ብክልተ ነገር ንፈርሖ ኮይኑ ስማዓኒ ማለት እዩ። ሕጂ እቲ ሓደ ኣብ ውሽጥኻ ምስ ኣተወካ ነቲ ቃል እግዚኣብሔር ብክብሪ፣ ክብሪ ፍርሓት ደይኮነ ብክብሪ ከተዳምፆን ክትሰምዖን ከተስተንትኖን ትደሊ። እቲ ሓደ ከዓ ፍርሓት፣ እወ ከምዚ ይገብር ኣለኹ ወይ ከምዚ ይሰርሕ ኣለኹ እሞ በቲ ከዓ ትፈርሖ ኣለኻ ማለት እዩ። ሓያል ምዃኑ ትኣምን ኣለኻ። እቲ ትገብሮ ተግባር ከዓ ዘይቅኑዕ ከም ዝኾነ ከዓ ይርዳእካ ኣሎ፣ እንዳፈለጥካ ትገብሮ። ሕጂ ነቲ ፍርሓሲ ብክልቲኡ ይዕብለል ማለት እዩ። ሕጂ ኣብ ዕድሜና ሳርኪብናሉ፣ ወለድና፣ ኩሉ ህዝብና፣ ህዝቢ ኤርትራ ብምሉኡ ንማዕተብካ ኸ ድበሃል፣ ጽብቕቲ ደስ ትብለኒ ኩሉ ግዜ። ስድራ ቤታትና ሲ ንማዕተበይ ኢለ ከምዚኣ ኢለ፣ ንማዕተብካ ኢልካ መሓል፣ ንማዕተብካ ኢልካ ከምዚ ግበር፣ ከምዚ ዝበሃል ጽቡቕ ናይ ብሓቂ ናይ ክርስትና እምነት ነይርና። ሕጂ ግን እቲ ንማዕተበይ ኢለ ድበሃል ነገር ዳርጋ ኣይስማዕን እዩ ዘሎ ኣብዚ ሕጂ ዘለናዮ ዕድሜታት። እቲ ብንእሽና ንሰምዖ ነበርና ዝዓበናሉስ ኣብዚ ናይ ለውጢ ናይ ዓለም ከዓ እታ ንማዕተብካ ትበሃል ቃል ከማን ኣይትዝርጋሕን ደላ ኣብ ክርስትናና፣ እምነትና፣ ኣብ ሃገርና ይኹን ኣብ ነብስና፣ ኣብ ናይ ውልቂ ሰብ በቃ። እሞ፣ ፍርሓት እግዚኣብሔር ብክልተ ወገን ዘይኮነ ክትሪኦ፣ በቲ ሓቀኛ ዝኾነ፣ ብናይ ፍቕሪ፣ ናይ ፍቕሪ እግዚኣብሔር። እቲ ፍርሓት ድብልሲ ሕጂ ፍርሓት እግዚኣብሔር ደፍርሕ ኣምላኽ ኣይኮነን ዘለና። ለዋህን ፈቃርን ጥዑምን ኣበይ ኔርካ ዘይብል ኣምላኽ እዩ ዘለና። ስለዚ ነዚ ከምዚ ዓይነት ኣምላኽ ኣጸቢቕና ከነፍቅሮ ደኣ እምበር ክንፈርሖም የብልና። እንታይ ደኣ ተግባራትና ኢና ክንፈርሖ ዘለና። እቲ ናብ ሓጢኣት ዘውስድ፣ እቲ ናብ መገዲ ክፉእ ዘቕንዕ ነገራት፣ እቲ ብሓሶት ምምስካር፣ እቲ ማዕተብ ዘይብልካ ክርስትያን ከለኻ ግን ንማዕተበይ ኢልካ ዘይትገብሮ ህይወት፣ እዚ እዩ ከፍርሓና ዘለዎ ንኽብል ደልየ እሞ ቃል ህይወት የስምዓልና። ኣሜን፣ ኣሜን። ጽቡቕ ርእይቶ መኣዛ ቅዱሳን ሓብትና፣ ቃለ ህይወት የስምዓልና። ዘበነ ኣገልግሎት ኪባርኽ እግዚኣብሔር። ሕራይ ካልኦት ኣብ ናይ ሎሚ፣ ከምዚ መኣዛ ቅዱሳን ሓብትና ትብሎ ዝጸንሐት ኩሉ እቲ ባይቶታት ናይ እንዳባ ዝበሃል ሰብ፣ ክምስክር ክመጽእ ከሎ ዓቢ ኮይኑ ኣብ ባይቶ ክዛረብ ከሎ፣ ናይ ብሓቂ፣ ከነሰጋግሮ ዘለና እዚ ባይቶ እዚ ማለት እዚ ዓዲ እዚ ወሊድና ከነዕብየሉ፣ ዘሪእና ከነፍርየሉ፣ እዝግሄር የርእዮም፣ ክርስቶስ የመልክቶም። ንሰብ ክብል ግብ ክብል፣ ንዝጊ ክብል ክብ ክብል፣ ዝረኣኽዎን ዝሰማዕኽዎን ደኣ እምበር ዘይረኣኽዎን ዘይሰማዕክዎን ከይምስክር፣ ብገንዘብ ይኹን ብጥቕሚ ይኹን ብወገን ይኹን ብዝምድና ይኹን ከይምስክር፣ ንሰብ ክብል ግብ ክብል፣ ንዝጊ ክብል ክብ ክብል፣ እናበሉ ስም እግዚኣብሔር እናጸውዑ፣ ቃል ኣእትዮም እዮም ምስክርነት ዝቕበሉ ነይሮም እሞ፣ እታ ንማዕተብካ ትብል ቃል እውን፣ ቀላል ምልክት ኣይኮነን እሞ፣ ቃለ ህይወት የስምዓልና፣ መኣዛ ቅዱሳን ሓብትና። ኣሜን። ሕራይ ካልኦት ኣብዚ ናይ ሎሚ እዚኣ ተረዲአ ወይ ናዚኣ ኣይተረድአንን ንብሎ ነገር ተሊ? እታ ናይ እዛ ናይ ፍርሓት ትብል ንእሽትለይ ክንውስኸላ በይነ። ሕራይ ኣቦና፣ ጽቡቕ። መኣዛ፣ እወ፣ ሓቅኺ ብዙሕ ምስላታት እዩ ዘሎ ናይ ኣቦታት፣ ምስላ ከምኡ ንሓቂ ምእንቲ ደው ክትብል ዘተባብዕ ማለት እዩ። ብላዕ፣ ንኸርስኻ፣ ፍረድ ንነብስኻ፣ ነፍሲ፣ ነባሪት ዘለኣለማዊት ምዃና ተጠንቀቐላ፣ ዘስምዕ እዩ። እታ ፍርሃት ትብል ግን፣ ጽቡቅ ጌርና ክንርዳእ እደሊ ኣለኹ። ፍርሒ እዚ ራዕዲ ዝስምዓና ሓደ ነገር ከምዚ ከይንኸውን፣ ከምዚ ከይንኸውን ዘይኮነስ፣ እቲ ፍርሒ ንእግዚኣብሔር ማለት፣ ትርጉማ ርዒድካ ተንቀጥቂጥካ ከምቶም ገበርቲ ክፉእ እግዚኣብሔር ከም ዘሎ ፈሊጦም እሞ ፍዳ ከም ዝህቦም እናፈለጡ ከለዉ ግን ኣብ እከይ ዝነብሩ ሕጂ ንእግዚኣብሔር ይፈርሕዎ የለውን። እዚኣ ዝፈርሕዋ ዘለዉ እታ ዝገብርዋ ዘለዉ እከይ ግብሮም ተምፅኣሎም ፍርዲ እያ ተፍርሖም ዘላ። ንእግዚኣብሔር እንተፈሪሕኻዮ ግን ካብተን ትእዛዛቱ ምሕላው እያ። እታ ትእዛዛቱ ከዓኒ ካብ ሕማቕ ምርሓቕ። ሕጂ እታ ፍርሂ ትብል ቃል ቁሩብ ካልእ መተርጎም ስለ ዘይብላ እያ፣ ክብላ ደሊየ ማለት ከራጉዳ እታ ትብልያ ዘለኺ። እወ ኩሉ ፍጥረት እግዚኣብሔር ከም ዘሎ ይፈልጥ እዩ። እግዚኣብሔር ኩሉ ክገብር ዝኽእል ኩሉ ሓያል ምዃኑ ኩሉ ፈልጥ እዩ። ግን እናፈለጡ ከለዉ ከዓ ኣብ እከይ ዝነብሩ ከዓ ኣለዉ። ሕጂ እዚኦም ንእግዚኣብሔር ፈርሕዎ ይንብል ኢና። በቲ ህላዊ ኣምላኽ ክርዕዱ እዮም። ካብቲ እከይ ተግባሮም ግን ኣይተፈለዩን፣ ምኽንያቱ ትእዛዛቱ ይሓለውን። ሕጂ ንኣምላኽ ምፍራህ ኣይኮነትን ተመልክት እዚኣ። ፍርሂ በቲ ክመጾም ዝኽእል ፍረ ናይ ተግባሮም ኣብ ራዕዲ ይነብሩ ኣለዉ፣ ኣብ ጸልማት ይነብሩ ኣለዉ። እወ፣ እወ፣ ኣቦና፣ ቃለ ህይወት የስማዓልና። እወ፣ ከምኡ እየ ማለት ኣነሲ። እወ። ብፍርሒ ክልተ ወገንሲ። ካብ ርጉዳ ደልየ እምበር ተረዲኣትኒ። ቃለ ህይወት የስማዓልና። ቃለ ህይወት የስማዓልና ኣቦና፣ ከምኡውን መኣዛ ቅዱሳን ሓብትና። ሕራይ ካልኦት ኣብዚ ናይ ሎሚ፣ እዚኣ ሎሚ ተረዲኤ ወይ ሕቶ ወይ ርእይቶ እንተልዩ? መምህር ሳራ፣ ኢድክን ሓፍ ኣቢልክን ኣለኽን? እወ፣ ኣቦይ መርጌታ። ብዛዕባ ፍርሂ እየ። ኣነ ድማ፣ ቀዳማይ ነገር እዛ መጽሓፍ እዚኣ ብጣዕሚ መመዘኒ ህይወትና ኢለ ወስዳ። ምክንያቱም እቲ ክንገብሮ ዝግባኣና ክንደየናይ እውን ዓቢናን ዘጋጥመና ኩነታት ድማ ክንርድኣሉስ ኣብሪሃ ትገልጸልና ኢለ ወስዳ። ሕጂ ብዛዕባ ፍርሂ ኣነ ካብ ኤክስፒሪየንስ፣ ካብ ናተይ ኤክስፒሪየንስ ክዛረብ እንድሕር ኮይነ ብዛዕባ ፍርሓት፣ ብዙሕ እፈርህ ነይረ። ብዙሕ ዘፍርሃኒ ዝነበረ ነገራት ኩሉሲ፣ ባዕሉ ብጸሎት ምስ በርታዕኩ ኣምላኽ ክንደየናይ ሓይሊ ይህበኒ ከም ዘሎ ሕጂ ክርኢ ምዝኖ ክኢለ ማለት እዩ። እና ገሊኡ ብፍርሃት ቀደም ከቢድ ኮይኑ ዝረኣየኒ ዝነበረ፣ ከምቲ ኣንተ ወይ ክትገልጹልና ዝጸናሕኩም፣ መንፈስ ቅዱስ ባዕሉ ድማ ነቲ ፍርሃት ንሕና ብእምነት እንድሕር በርቲዕና፣ ፍርሒ ኣምላኽ እንድሕር ኣሕዲርና ኣብ ተጓዒዝና፣ እቲ ፍርሂ ባዕሉ መንፈስ ቅዱስ ከም ዘርሕቐልና፣ እሱ ድማ ተማሂረ። እግዚኣብሔር ቃለ ህይወት፣ ቃለ ህይወት የስማዓልና። ሕራይ፣ ግዜና ይኣክል ኣሎ። ኣቦና ኣበይ መልኣከ ሰላም ኣበይ ቀሺ ወልደ ትንሳኤ ቃለ ምዕዳን ገይሮም ብጸሎት ክዓጽውልና ናብ ኣውደ ምሕረት ብኽብሪ ይዕድም። ሕራይ፣ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣቦና ኣቦይ መርጌታ ከምኡውን ኣቦና ኣቦ ተስፎም፣ ቃለ ህይወት የስማዓልና። ሓፍትና፣ ምሉእ መዝሙር ዝዘመርኪ፣ እቶም ኩልኹም ነቲ መዝሙር ይኹን ነዚ ክንመሃሮ ዘምሰና ድማ እዚ ተረዲኤ ኢልኩም ካብቲ እተረዳእኩም ሓሳብኩም ብጥቕሲ ነዚ ጉባኤ ከተካፍሉ ዘምሰኹም ድማ፣ ንኩልኹም እግዚኣብሔር ዘመን ኣገልግሎትኩም ይባርኽ። እዚ ጉባኤ እዚ ድማ፣ ምስ ጉባኤ ቅዱሳን ኣብ ሰማይ ዘጸንብር ዘለኣለማዊ ነፍሲ እንረኽበሉ ጉባኤ ይግበረልና። ቁርብ ኣብ ምንታይ እየ ሓሳብ ክህብ ደልየ? ኣብታ መሰልካ ብምሕዳግ ትብል። መቸም እግዚኣብሔር ይቕረ ይበለልና፣ እግዚኣብሔር ብዓይኒ ምሕረቱ ይጠምተና እምበር፣ ሎሚ ናህና ክንሓድግ ዘይኮናስ፣ ክንገድፍ ዘይኮናስ፣ ንሰብ እነግድፈሉ፣ ንሰብ እንሕድገሉ ዘመን እዩ ዘሎ። ኣብታ ምዕራፍ 13 ኣቦና ኣቦ ተስፎም ገሊጽዋ ነይሩ። ናታ ፍቕርስ ናታ ኣይትደልን እያ ትብል። ኣነ ድማ ሓንቲ ጥቕሲ ክጠቅስ፣ ኣብ ቀዳማይ ቆሮንጦስ ምዕራፍ 10 ቁጽሪ 33፣ ምእንቲ ክድሕኑስ ጥቕሚ ብዙሓት እምበር ጥቕሚ ርእሰይ ከይደለኹ፣ ከምኡ ድማ ኣነ ብኹሉ ነገር ንኹሉ ሰብ እሐጉስ ኣለኹ። እዚ እውን ደጊሙ፣ ሃዋርያ ቅዱስ ጳውሎስ ናብ ሰብ ቆሮንጦስ ዝለኣኾ መልእኽቲ እዩ። እዚ መልእኽቲ ግን እዚ ሎሚ ናብ ሰብ ቆሮንጦስ ዘይኮነ ናብ ሙሉእ ዓለም ናብ ኩሉ ነዚ ቃል እዚ ዝሰምዕ ዘሎ እዩ። እዚ ቃል እዚ ሎሚ ንዓና እዩ። ምእንቲ ክድሕኑ፣ ምእንቲ እቶም ካልእ ክጥቀሙ፣ ምእንቲ እቶም ካልኦት ክረብሑ፣ ምእንቲ እቶም ካልኦት ድማ ፅቡቕ ነገር ክረኽቡሲ ጥቕሚ ብዙሓት እምበር ጥቕሚ ርእሰይ ኣይደለኹን። ከምኡ ድማ ከምኡ እንዳገበርኩ ድማኒ ብኩሉ ነገር ንኩሉ ሰብ ድማ እንታይ ይገብር ኣለኹ? ይሐጉስ ኣለኹ። ጠቕሚ ርእሱ ገዲፉ ጠቕሚ እቶም ካልኦት እሓስብ ስለ ዝነበረ በቲ ንዓይ ንባዕለይ ንርእሰይ ዘይምባሉ ድማ ንብዙሓት የሐጉስ ከም ዝነበረ እዩ እዚ ቃል ዝነግረና። እስኻ ደኣ ሓዝ ንዓኻ ደኣ ክትብል ከለኻሲ ኣብዚ ቃል እዚ ብዙሕ ነገር ዝተጠምረ ቃላት ኣሎ። ንዓኻ ደኣ፣ እስኻ ደኣ ቀድም፣ እስኻ ደኣ ተጠቀም ክትብል ከለኻ ለውሃት ተርኢ ኣለኻ፣ ሕያውነት ተርኢ ኣለኻ፣ ትሕትና ተርኢ ኣለኻ። ኣብኡ ድማ ክብሪ ኣምላኽ ድማ ትገልጽ ኣለኻ ማለት እዩ። እሞ እዚ ዘመን ሎሚ ንዓይ ንዓይ ናባይ ናባይ ናተይ ናተይ እትብለሉ ጥራሕ ዘመን እዩ ዘሎ። እሞ ኣብዚ ዘመን እዚ ንዓና ከም ሃዋርያ ጳውሎስ ኣብ ክንዲ ንዓይ ንሓወይ ኣብ ክንዲ ንዓና ንኻልኦት ኢልና ክብሪ ኣምላኽ እንገልጽ ንኹሉ ሰብ ድማ ጠቕሚ ርእስና ከይደለና ንኻልኦት ብኩሉ ነገር እነሐጉስ ሰባት ክንከውን እግዚኣብሔር ንኹልና ይርዳኣና። ንሕና እቲ ዘሎና እንድሕር ንጠቕሚ ርእስና ከይደለና ንኻልእ ይጥዓሞ እንድሕር ኢልና እግዚኣብሔር ድማ ካብቲ ንሕና ንገብሮ ንላዕሊ ሰናይ ክገብረልና፣ ካብቲ ንሕና ስለ ኣሕዋት ስለ ፍቕሪ ኢልና ጥቕሚ ርእስና ገዲፍና ንኻልእ ዝገበርናዮ እውን እግዚኣብሔር ንዓና ዝኸውን ድማ ኣይከልኣናን። ዝያዳ ኩሉ ድማ እዚ ክንገብር ከለና ናብ ምንታይ እንዳጠመትና ኢና? ናብ ሰማይ እናጠመትና። በቲ ዘለና ናይ ምድሪ ነገር፣ በቲ ዘለና ኣብዚ ምድሪ ንጠቕሚ ካልኦት ኢልና ተዳገርናዮ፣ ንሕና ድማ ተጠቀምቲ መንግስቲ ኣምላኽ፣ ወረስቲ መንግስቲ ኣምላኽ፣ ተጠቀምቲ ዘለዓለማዊ ህይወት ወረስቲ ኢና እንኸውን። እሞ ደጊሙ እውን ኣብታ ምዕራፍ ንሳ ምዕራፍ 10 ሃዋርያ ጳውሎስ ቁፅሪ 24 እንታይ ኢሉ? ነፍሲ ወከፍ ጥቕሚ ብፃዩ ደኣ እምበር ሓደ እኳ ጥቕሚ ርእሱ ኣይድለ። ነፍሲ ወከፍ ጥቕሚ ብፃዩ ደኣ እምበር ጥቕሚ ርእሱ ኣይድለ። ጎይታ ካብ ሰማይ ዝኣክል ናብዚ ምድሪ ዝወረደ ጥቕሚ ንመን እዩ? ተጠቕሞ ነገር ኣለዎ ድዩ ጎይታ? ተጠቕሞ ነገር ዋላ ሓደ የለን። ተጠቐምና መን ኢና? ንሕና ኢና። ንጠቕሚ ርእስና ክብል፣ ንዓና ክጥዕመና ክብል ጎይታ ኩሉ ተቐቢሉ፣ ኩሉ ድማ ሓሊፉ፣ ካብ ሰማይ ዝኣክል ድማ ናብዚ ድማ ወሪዱ። ንሕና ድማ ንጠቕሚ ኣሕዋትና፣ ንጠቕሚ ብፆትና፣ ንጠቕሚ ንኩሉ ብኣርኣያ ስላሴ ዝተፈጥረልና ዘሎና ክንሓድግ፣ ንጠቕሚ ካልኦት ኢልና ንርእስና ከይደለና ክንነብር እግዚኣብሔር ይሓግዘና። መቸም ንብሎ ኣለና፣ ንክንገብሮ እግዚኣብሔር ይሓግዘና። ምዝራብና ኣይኮነን ሎሚ ውሒዱ ዘሎ፣ ምስማዕና ኣይኮነን እውን ውሒዱ ዘሎ፣ ግን ከምቲ ንዛረቦን ከምቲ ንሰምዖን ነቲ ቃሉ ክንገብሮ ክንነብረሉ ድማ እግዚኣብሔር ይሓግዘና። ስለ ኩሉ እግዚኣብሔር ምስጋና ይብፅሓዮ። ካብዚ ጉባኤ እዚ ድማ ብመንፈስ ዓቢና ኣብ ህይወትና ለውጢ ኣርኢና ንዓና በሪህና ንኻልኦት ድማ ንብርሃን ምልክት ናብ ቤት ኣምላኽ መምፅኢ ድማ ኣርኣያ ኣብነት ክንከውን እግዚኣብሔር ንኩልና ይሓግዘና። እሞ መደብና ብጸሎት ክንዓጹ፣ ኣቦና ኣቦይ ተስፎም እታ መጽሓፍ ቅዳሴ ምሳኻ ተልያ፣ እታ ጸሊ በእንተ ሰላም ተብፂሕኻልና ጽቡቕ። ኣራይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ምእንተ ሰላም ዝጽለ ጸሎት። ከም ብሓድሽ ኩሉ ንዝሓዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንተ ሰላም ዝሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምኖ ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ዝህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንተ ሰላም ጸልዩ። ኣብ ሰማያት ትነብር ኣቦና ስምካ ይቀደስ። ደስ መንግስትኻ ትምጻእ፣ ፍቃድካ ኣብ ሰማይ ከም ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገልና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ኣለኹ። ሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ ተጸጋ። እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኩሉ ትሕት እግዚኣብሔር ኣምላኽ ንልመነካ ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ እግዚኣብሔር ኣጥርየና፣ ጸጋኻ እውን ኣፍስሰልና። ብዘይካኻ ካልእ ንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ወከፍና ኣሕድር። ኣብዛ ዓለም እዚ ምንባርና እውን ብሰላም ሓሉ። ንመራሕቲ ሃገር ብቅዱስ ስምካ ሰላም ምስትውዓልካን ጥበብካን ዓድሎም። ኣብ ዙርያና ንዘለዉ መኳንንትን ኣህዛብን ከኣ ምኽሪ ሃብ። ኣብ ምእታውናን ምውጻእናን ንዘለዉ ጎረባብትና እውን ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ካባኻ ንእግዚኣብሔር ብምፍራህ ብህይወት ክንነብር መንፈስ ቅዱስን ምስጋና ጽንዓት ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ስለዚ ጉባኤ እዚ ተመስገን። ስለዛ መዓልቲ እዚኣን እዛ ሰዓት እዚኣን ድማ ተመስገን። ስለ ብህይወት ብጥዕና ደው ዘበልካና ድማ ተመስገን። ኣብዚ ንስኻ ዝሰርዓኻልና ጉባኤ ንኽንርከብ ድማ ስለ ዘፍቀድካልና ክብርን ምስጋናን ንዓኻ ይኹን። ከምቲ ክንመሃሮ ዘምሰና ኩሉ ድማ ቅዱስ እግዚኣብሔር ኣምላኽና ብኸምኡ ክንነብር፣ ብኸምኡ ክንመላለስ፣ ብኸምኡ ድማ ንዓና ኮይንና ንኻልእ ኣብነት ኣርኣያ ክንከውን ድማ ንስኻ ሓግዘና። እዚ ጉባኤ እዚ ዝያዳ ኩሉ ብመንፈስ ይዕብዩ፣ ዕብየትካ ዝገልጸልና፣ ሰብ ተስፋ ምዃንና ናብ ሰማይ ዘጠምተና ጉባኤ ግበረልና። ኣብዛ ሓላፊትን ኣብዛ ግዝያዊትን ዓለም ኮይንና ናብታ ዘይትሓልፍ ዘለዓለማዊት ናይዚ ምድሪ ጠቕሚ ገዲፍና ናይ ሰማይ ናይ ዘለዓለም ጠቕሚ እናሓሰብና ኣብዚ ነብስና ቀቲልና ኣብ ሰማይ ድማ ህይወት ክንረክብ እዚ ቃል እዚ ሓይሊ፣ እዚ ቃል እዚ መራሒ፣ እዚ ቃል እዚ ድማ መጸናንዒ ክኾነና ንስኻ ሓግዘና። እቲ ኩሉ እንሰምዖ ቃልካ ክስምዓና፣ ንውሽጥና ክንውሕጦ፣ ኣብ ልብና ከነቐምጦ፣ ኣብ ኣእምሮና ክንቀርጾ፣ ከምቲ ኣዴና ቅድስቲ ድንግል ማርያም ንኹሉ ኣብ ልባ ተዋህልሎን ትሓስቦን ተስተንትኖን ነበረት ዝብለና፣ ንሕና ድማ ኣብ ልብና ከነዋህልሎ፣ ኣብ ኣእምሮና ክንዓቑሮ፣ ምዕቋር ምውህላል ጥራሕ ዘይኮነ ድማ ብኡ ክንሓስብ ከነስተንትኖ ድማ ንስኻ ሓግዘና። ከምዚ ዝሰኣኑ እግዚኣብሔር ኣምላኽና ጉባኤ ዘይብሎም ጉባኤ ክትከፍተሎም ነቶም ዘይብሎም ንልምነካ። ንሕና ድማ በቲ ጉባኤ ዝኸፈትካልና ተጠቀምቲ ክንከውን ንስኻ ሓግዘና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ተረኺቡ ዘሎ ሰላም ድማ ናይ ሓቂ ሰላም ግበረልና። ንህዝብና ድማ ቆላሕ በለልና። ወድኻ ኣምጻዮ፣ ጓልኪ ኣምጽእያ፣ ኣምጽኣያ፣ በዓል ቤትኪ ኣምጽዮ ተባሂሉ ንብረቱ ተዘርፈ፣ ካብ ቤቱ ተሰጎ፣ ቤቱ ዝተዓጽዎ፣ ካብ መናባብርኡ ዝተመዛበለ ብዙሕ ህዝቢ ኣሎ ኣብ ሃገርና እሞ፣ ንስኻ ድማ ነዚ ኩሉ ትርኢ ኣለኻ እሞ እግዚኣብሔር ኣምላኽና ነቶም ከምኡ ዝገብሩ ዘለዉ ኣብ ህዝብና፣ ኣብ ደቅና፣ ኣብ ወገናትና እንታይ ኢና ንገብር ዘለና ኢሎም ክሓስቡ ንልቦም ተንክፍ። ከም ሰብ የሕስቦም። ንኹሎም መራሕቲ ሃይማኖት ድማ ነቲ ኣብ ህዝቢ ኣብ ምእመናኖም ብናቶም ብኣሕዋቶም ብደቆም ዝወርድ ግፍዕን ጭቆናን መቕጻዕትን ድማ ዓገብ ክብሉ፣ ፍትሒ ጎደለ፣ ድኻ ተበደለ ክብሉ ድማ ናይ ጽንዕ ሓይሊ ሃቦም እግዚኣብሔር ኣምላኽና። ኣብ ክንዳ ናብ መዋቲ ሰብ ናባኻ ናብ ዘለኣለማዊ ኣምላኽ ክጥምቱ፣ ሓላፍነቶም መንፈሳዊ እምበር ስጋዊ ከም ዘይኮኑ፣ ንስጋውያን መራሕቲ መግናሕቲ ዘድልዮም ተኾይኖም ክገንሑ፣ ምኽሪ ዘድልዮም ተኾይኖም ድማ ምኽሪ ክመኽሩ፣ ንስኻ ናይ ትብዓት መንፈስ ዓድሎም። ኩሉ ነገር ኣጸብቐልና። ኣብዚ እዋን ሓዘን ዝኸበዶም ሕዙናን ኣጸናንዓልና። ሓሚሞም ንዘለዉ ኩሎም ኣብ ዘዘለውዎ ትፈልጥ፣ ሕማሞም ትፈልጥ፣ ስቓዮም እውን ትፈልጥ ኢኻ። ንኩሎም ብጽሓዮም። ንዝዓረፉ መንግስትኻ ውርሰልና። ጠምዮም ጸሚኦም ዘለዉ ንስዓልና። ብስጋ ብነፍሲ እተኣስሩ ፍትሓልና። ፋሕ ዝበሉ ድማ ኣክበልና። ዝወለድናዮም ኩሎም ባርኸልና። ንዓኻ ዝኾኑ ግበረልና። ንዓኻ ዘይከውን ኣይትሃበና። ወፊሮም ዘለዉ ደሓን የእትወልና። ገሾም ዘለዉ ድማ ደሓን ምለሰልና። ካብዚ ኩሉ ኣብ ዓለምና ብሓደጋ፣ ብነፍሰ ቅትለት፣ ብተፈላለየ ነገር ሓደጋ ሞት ንሪኦ ንሰምዖ ዘለና ድማ ወፊርና ክንኣቱ፣ ወፂና ክንምለስ ድማ መላእክትኻ መላእክቲ ምሕረት ልኢካ ኣጽልለና። ካብ ነፍሲ ጥፍኣት፣ ካብ ስጋ ጉድኣት ሓልወና። እዚ ጾም እዚ ንስኻ እትሪኦ፣ ንስኻ እትቕበሎ ጾም ግበረልና። ንዓኻ ዘሐጉስ ልቢ ዘዳሉ ጾም ግበረልና። መገዲ ንስሓ ትሕጁ ንኹልና ናብ ቅዱስ ስጋኻን ክቡር ደምካን ዘብቅዕ ጾምን ጸሎትን ሱባኤን ግበረልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ነፍሲ ኣመቱ ኣስካለ ማርያም ናይ ነፍሲ ዕረፍቲ ሃበልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ጸራይ ኃጢአት ደምሳሴ ኣበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩፋን ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ቅዱሳን ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወ ኖአብየ ቀሲስ በጸሎትከ ቅድስት። ዝሓለፈ ይምሓርኩም፣ ዝመጽእ ከይሓልኩም፣ ብኣፈ መንፈስ ቅዱስ ካብ ማእሰር ሓጢኣት ይፍታሕኩም። በእንተ እግዝእትነ ማርያም መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ኩልኹም ዘመን ኣገልግሎትኩም ይባርኽ። ብሩኽ ለይቲ ይግበረልና። ሰላም ለይቲ ንኹልና። ሰላም ለይቲ። ኣሜን። ቃለ ህይወት የስምዓልና ኣቦታትና፣ ድሓን ሕደሩ። ይቐንየልና። ኣሜን። ቃለ ህይወት የስምዓልና ኣቦታትና ኩልኹም። ኣምላኽ ተመስገን ይኹን። ጽቡቕ ንመሃር ኣለና። ቃለ ህይወት የስምዓልና። ኩልኹም ህዝበ እግዚኣብሔር ነቲ ቅድስቲ ቤተ ክርስቲያን ትህቦ ኣገልግሎት ብጥብኣትን ብኣንቃዕድዎን ግዜኹም ኣወሃሂድኩም ኣብ ዘዘለኹሞ፣ ማለት ኣብ ኩሉ ኩርናዓት ዓለም ኮንኩም ብለይትን መዓልትን ንግሆን ምሸትን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ናይ እግዚኣብሔር ሰናይ ፍቓድ ኮይኑ ንዝመጽእ ብህይወት፣ ብጸጋ፣ ብበረኸት፣ ብጥዕና ጸኒሕና ብኸምዚ ቅዱስ ጉባኤ ክንራኸብ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ፣ ሰላም ሕደሩ፣ ብሰላም ይረኸበና። ኣሜን። ብሩኽ ለይቲ ንኹልና። የስምዓልና ኣቦታትና፣ እግዚኣብሔር ዝተመስገነ ይኹን ስለ ዝነበረና ትምህርቲ። ሰላም ዘለዎ ቅንያት የቐንየልና። ደሓን ሕደሩ ኩልኹም። ቃለ ህይወት የስምዓልና ኣቦታትና። ኣሜን፣ ኣሜን። ደሓን ሕደሩ። ኣሜን። ሰላም ለይቲ። ሰላም ለይቲ። ኣሜን።